ድምፅ ሎዲዩስ ከሓብሩኒ ምናልባት ድምፀይ ከስተኻኸል። ኦኬ ድምፂ ይስማዕ ኣሎ? መርሓባ መርሓባ ኩሉኻትኩም። ድምፀይ ይስማዕ ኣሎ እንተኾይኑ ባንገሩኒ ገሊኹም። ታንክ ዩ። ይቐኒለይ፣ ብጣዕሚ ደስ ኢሉኒ ኣሎ። ብፍላይ ገለገሊኹም ብጣዕሚ ናፊቐኩም ዝነበርኩም ሰባት ይርኢ ኣለኹሎ ማዓልቲ። ታንክ ዩ። ኦኬ ታንክ ዩ ወዲ ሃይለ ሓወይ የመስግነካ። ክሳብ ኣፀቢቕና ንተኣኻኸብ ተን ሎም መዓልቲ ዘገደሳ ንክዛረበለን። ኦኬ መጀመርታ የቕሬታ ሓፂር ሓበሬታ ይሂበ ናይ ሓፂር ግዜ ማለት እዩ። ሓንቲ ነገር ኣብ ርእሰይ ስለዝመፀት ሎም መዓልቲ ሕልፍ ክብላ ስለዝደለኹ እየ። ምክንያቱ ብዙሕ ግዜ ሸፈፍ ኢልናያ ንሓልፍ ነርና፣ ግን ኣብኡ ከለና ብርኢቶ ብኮመንት መሳሊ እምበር ኣብኡ ሓሳብና ክንህብሲ ኣይፀናሕናን ማለት እዩ። ኩሉ ግዜ ግን ነቲ ነገራት ሲ ካብ ኣብኡ ከለና ኣብቲ ነገር ጥራሕ ርእቶ ሂብና ጥራሕ ካብ ንሓልፍ ብዕምቆት እንታይ እዩ፣ ስለምንታይ ከይግበር፣ ንምንታይ ዕላማ እቲ ኣብ ርእሲኡ ከምኡ ዝገብር ሰብ ከዓስ እንታይ ግብረ መልሲ ክህብ ይግብኦ፣ ከም ግዜ ሓቂ ክንዛረበላ ስለዝደለኩ እዛ ነጥቢ እዚኣ እያ። ኤንድ ካልእ ከዓ ክልተ ከዓ ካልእ ዛዕባታት ካብኡ ከለና ልክም ኣቢልና ክንወዲእና ሎም መዓልቲ ማለት እዩ። መጀመርታ እንታይ ክንዛረብ ኢና ማለት እዩ ከም መበገስ ወይ ከዓ ከም መሰረት ክኾነና እዚ ዝኸይድ ዘሎ ሓደሽቲ ምዕባለታት ንከታተሎ ኣለና ማለት እዩ። ኩልና ንሪኦ ኣለና። ብገለገለ ወገን ብጣዕሚ ካብ ናይ ንፋስ ቅልጣፈ ንላዕሊ፣ ካብ ናይ ብርሃን ቅልጣፈ ንላዕሊ ይጎያ ኣሎ። ብወገን ኤርትራ ከዓ እቲ ምዕባለታት ብዝኾነ ይኹን መንገዲ ዲስክሎር የለን፣ ኢንፎርሜሽን የለን። ጠቕላላ ካብ ህግደፍ ወይ ከዓ ካብ ንኤርትራ ዝመርሕ ዘሎ ስርዓት ዝኾነ ይኹን ናይ ሓበሬታ ተረኽቦ የለን። ስለዚ ህዝቢ ኤርትራ ከምዚ ዓሚትካ ተወስዶ ሰብ ወይ ከዓ መሪሕካ ተወስዶ ዓይኑ ዓሚትካ ሰብ ይኮይኑ ዘሎ ማለት እዩ። ሓደ ነዚ ናይ ሓበሬታ ምዕፋን ወይ ከዓ ነቲ ዝኸይድ ዘሎ ምዕባለታት ህዝቢ ኤርትራ ካብ ገዛእ ከተምኡ ወይ ከዓ ካብ ገዛእ ናይ ሓንቲ ኣዳ እምበርታ ማዕከል ሜድያ እውን ካብተን ሜድያታት ናይ ህግደፍ እውን ክሰምዖ ዘይምኽኣሉስ እንታይ እዩ እቲ ምስጢር ኢልኩም ተሓስቡ? ንሳ ሓንቲ ክንዘራረበላ ደልየ ኣለኹ። ህዝቢ ኤርትራ ብምሉእ ካባይን ካባኹምን ጀሚርና እቲ ናይቲ ምዕባለታት ቀንዲ ፍረ ነገር ድሓር ንሕና ንትንትኖ ወይ ከዓ ንምላኣሉ ገዲፍኩም እቲ ቀንዲ ሓሳብ እቲ ቀንዲ መበገሲ ነገራት ዳርጋ ከይፈተና ኣብ ማዕከናት ዜና ኢትዮጵያ ተሰጢሕና ንውዕል ሓደ ሓደና ኣለና ማለት እዩ። ቶም ግዜ ደለና ማለት እዩ። ስለዚ ንምንታይ ኮይኑ ይስማዓኩም እቲ ዓፈና ብወገን ህግደፍ? ናይ ኢትዮጵያ ማዕከናት ዜና ድማ ንኩሉ ዓይነት ሓበሬታ ብዘይ ዝኾነ ይኹን ሽፍንፍል ገለገሊዩስ ዋላ ክትሰምዖ እንደሰክፍ ነገራት ማለት እዩ። ምስ ገህሰት ክረአ ዝኽእል ሓበሬታ ከይተረፈ ብነፃነት ይጋወሓሉ ማለት እዩ። ስለዚ እዚ ስለምንታይ ሓደ ካልኣይ፣ ኣብ ናትና ጉዳይ፣ ኣብ ናይ ኤርትራውያን ጉዳይ ኣብ ልዕሊ ስነ ጥበባውያንን ናይ ስነ ጥበብ ስራሓትን ቦይኮቲንግ ይካየድ ኣሎ ብኤርትራውያን። ቦይኮቲንግ ማለት እንታይ እዩ? ቦይኮቲንግ ንቦይኮቲንግ ትኸውን ቃል ሃሰስ ኢለ ገርመኩም ትግርኛ ድሓን እዩ ናተይ ሕማቅ ኣይኮንኩም ትግርኛ ግን ጠቕላላ ሃሰስ ኢለ ስኢና ማለት እዩ። ነቲ ስራሓት ናይ ስነ ጥበብ ወይ ከዓ ነቲ ስነ ጥበበኛ ዘለካ ዘይ ምድጋፍ ወይ ከዓ ንዕኡ ከም ትቃወሞ ንምርኣይ ነቲ ናይ ኣርት ስራሓት ቦይኮት ናይ ምግባር ተርእዮታት ክንርኢ ፀኒሕና ኢና። ካብ ዝሓለፈ ሓደ ዓመት ንፍርቃን ከባቢ ጀሚሩ ንነጀው ዘሎ ማለት እዩ። ብፍላይ ግን ቦይኮቲንግ እንታይ እዩ ማለተይ ሓፈሻዊ መረዳእታ ክህልዎና ምእንቲ ገለገለ ሰብሲ ንምንታይ ቦይኮቲንግ ይግበር ኢሉ ክካታዕ ስለ ዝረአኹ እየ። ቀፃሊ ግን ቦይኮቲንግ ሲ ዓለም ለኻዊ ዝግበር ነገር እዩ። ኣዋላፍተን ምዕቡላት ሃገራት እውን ቦይኮቲንግ ብዝለዓለ መንገዲ ይስርሓሉ እዩ፣ ይግበር እዩ። ብህዝቢ ጀሚርካ፣ ብትካላት ጀሚርካ፣ ብካልእ መንገዲ ማለት እዩ። ንቦይኮቲንግ ዝምልከት ንእሽቲ ለይ ክንዘራረብ ኢና። ኣብ ቦይኮቲንግ ኣብዚ ዝካየድ ዘሎ ናይ ስነ ጥበባውያንን ስራሓት ስነ ጥበብን ምቅዋም ድሓን ብምቅዋም ክኸዶ መብዛሕትኡ ኣብ ዩቱብ ስለ ዝርከብ ዘሎት ስነ ጥበባዊ ስራሓት ብዲስላይክ እዩ ድግለፅ ዘሎት ቦይኮቲንግ ማለት እዩ። ስለዚ ንምንታይ እዩ እቲ ቦይኮቲንግ? ኣብኡ ዘለኩም ርእቶታት ከዓ ክንርኢ ማለት እዩ። ዓፈና ኣይኮነት እንተክለ ከሰተ ኦልሬዲ እቲ ስራሕ ይወፅእ ኣሎ እዩ። ግን እንታይ እዩ ነቲ ኣብ ርእስቲ ስራሕ ወይ ከዓ ኣብ ርእስቲ ነቲ ስራሕቲ ዝሰርሐ ስነ ጥበበኛ ንዘለካ ተቃውሞ ንምግላፅ ነቲ ናይ ኣርት ስራሓት ዘይ ከምዘይ ምፍታው እዩ ዝምልከት ማለት እዩ። ቦይኮቲንግ ኣደኖ ብትግርኛ ብዙሕ ቃል ክረክበላ ኣይከኣልኩን ይቅሬታ እዚኣ።
ሳልሳይን ዝዓበየን ዝዓበየ ግዜ ከዓ ክህቦ መዲበ ደለኹም ግን እንታይ እዩ ኣብዚ ነካይዶ ዘለና ንለውጢ ዝዓለመ ምንቅስቓሳት ንጥፈታት ኩሉ ግዜ ከም ዘስተውሃልናዮ መብዛሕትኡ ግዜ ክንዛረብ ከለና ኣብ ሕሉፍን ኣብ ህልውን ኢና ንዛረብ መብዛሕትኡ ግዜ እቲ ሕሉፍ ብልክዕ ንምስራብ ካብቲ ዘለካ ኣብ ልዕሊቲ ስርዓት ዘለና ዘይዕጉብነት ጥራይ ደይኮነስ ኣብ ልዕሊኡ ካብ ዘለና ተሪር ተቃውሞ ዝብገስ እዩ እቲ ህልው ከዓ እቲ ህዝብና ዘሕልፎ ዘሎ ኣደራዕ ስለ ዘገድሰና ንዓና እውን ስለ ዝምልከተና ብዘይቦ እውን ስለ ዝፀልወና ኢና ንዛረበሉ መብዛሕትኡ ግዜ ግን ኣነ ከም ነቐፌታዊ ንነብሰይ ጀሚረ ክነቅፍ ኣብ መፃኢ ወይ ከዓ ብዛዕባ መፃኢ ወይ ከዓ ብዛዕባ ሕጂ ክንገብሮ ዘለና ነገር ወ ክንትንክፋ ኢናታ ናይ ትዊተር እውን ብዛዕባ እታ ናይ መፃኢ ነገር ናይ መፃኢ ጥራሕ ደይኮነ ከዓሲ ኣነ ንስኹምን ካብ ሕጂ ጀሚርና ኣብዚ ናይ ለውጢ ጉዕዞ ሲ ብከመይ መንገዲ ኢና ካብቶም ኣብ ጎረባብትና ዝተካየዱ ናይ ለውጢ ምንቅስቃሳት ተመክሮ ቀሲምናስ ንሕና ድማ ምስ ህዝብና ምስ ናይ ህዝብና ናይ ምንቃሕ ድሕረ ባይታ ምስ ናይ ሓበሬታ መሳርሒታት ዘይምህላው ኣብ ግምት ብምእታው ብከመይ ኢና ነቲ ናይ ለውጢ መስርሕ ክንደፍኦ ንኽእል ክንቅልሶ ንኽእል ከም ፀለውቲ ሓይልታት ከዓ ክንከውን ንኽእል ኣብዚ ድማ ኣብ እንታይ ክግበር ይኽእል ብዝብል ነቶም ክህልውና ዝኽእሉ ኣማራፅታትን መንገድታትን ክንመምዮም ክንፍትሾም ክንፍተን ኢና ማለት እዩ ስለ ተሳትፎኹም ስለ ግዜኹም ኣዝየ የመስግነኩም ናይ ነፍሲ ወከፍ ካባኹም ዝመፅእ ሓበሬታ ርእቶ ሃናፂ ምዃኑ ይኣምን ሃናፂ ርእቶታት ንክንህብ ንወስን ኩልና ማለት እዩ ምክንያቱ ትርጉም የብሉ ንድሕዳ ዘይ ሃንፅ ነገራት ፅሒፍና ንዓይ ወላ ሓንቲ ትርጉም ኣይሂበንን እዩ ዋላ ነቲ ዝከታተል ደሎ ሰብ ከምኡ ዝገብር ደሎ ግዜ እዩ ድኸስር ደሎ ማለት እዩ ስለዚ ብዝተካለ መጠን ኣብዘና ኣርእስታት ዘለና ሃናፂ ሓሳባት ክንካፈል ኢና ወይ ከዓ ክንሸር ክንገብር ኢና ማለት እዩ ክሳብ ሽዑ ንሽ ለይ ግዜ ክበኩም እየ ፖይንትስ ክትሕዙ ኣብ ርእስኩም ማለት እዩ እዘን ሰለስተ ነገራት ዘአነየሎም መዓልቲ ዘለዋና ስለምንታይ እዩ ህግደፍ ንህዝብና ካብ ሓበሬታ ዓፊንዎ ዘሎ ስለምንታይ ከ ህዝብና ካብ ናይ ኢትዮጵያ ወይ ከዓ ካብ ናይ ካልእ ናይ ደገ ማዕከናት ዜና ንኩሉ እቲ ምዕባለታት ክከታተሎ ተገዲድሎ ብከመይ ሸነ ክንጥምቶ ነዚ ካልኣይ ኣብ ልዕሊ ናይ ስነ ጥበብ ስራሓት ብኤርትራውያን ናይ ወፃኢ ስነ ጥበባዊ ፍርያት እውን ቦይኮት ንገብር ንኸውን ኢና ግን ንሱ ካልእ ምክንያት ይህልዎ ግን መጀመርታ ናይ ውሽጥና ንግበር ነቲ ናይ ኤርትራውያን ስራሓት ናይ ስነ ጥበብ ሲ ስለምንታይ ኢና ቦይኮት ንገብሮ እቶም ስነ ጥበባውያን ከ ነቲ ቦይኮቲንግ ናይ ህዝቢ እንታይ ዓይነት ክብረ መልሲ ክህብሉ እዩ ዝግባእ ወይ ከዓ ብከመይ ዓይኒ ክጥምትዎ እዩ ዝግባእ ምክንያቱ ከም ንፈልጦ ከለና ስነ ጥበባዊ ናይ ህዝቢ ንብረት እዩ ኢና ንፈልጥ ንሶም እውን ኣብ ብዙሕ ቃለ መጠይቃቶም ከም ዝሰማዕናዮም ኣነ ናይ ህዝቢ እየ ንህዝበይ ንምሕጓስ እየ ዝሰርሕ ወይ ከዓ ናይ ህዝብና መስትያት ህዝብና እዩ መስትያት ናዮም ድብሉ ሞ ሕጂ ንድሕዳእታ መስትያት ሲ ምስልኻ ፅቡቅ ኣሎ ተይላትካ ትሕገስ ምስልኻ ፅቡቅ የለካ እንተይላትካ ግን ነታ መስትያተ እዩ ዝበልካ ኣካል እንታይ ዓይነት ግብረ መልሲ ኢካ ትህባ ወይከዓ ናብ መስትያትካ እንታይ ዓይነት ምስሊ ኢካ ሒዝካ ክትቀርብ ዘለካ ኣብ ዝብል ንእሽትለይ ክንዘረርብ ድሓር ከዓ ኣብ ሕሉፍን ኣብ ህግደፍ እንታይ ይገብርን ካልእን ካልእን ብዙሕ ከይፀቐጥና እንታይ ክንገብር ኣለና ሕጂ ንሕና ምክንያቱ ህዝቢ ኤርትራ ህግደፍ እንታይ ይገብር ህግደፍ እንታይ ዓይነት ስርዓት እዩ ፅቡቅ ገይሩ ይፈልጥ እዩ ወሊዱ ከሎ መኻን ዝገበሮ ስድራ ቤት ነራቶ ከላ ስድራ ቤቱ ፋሕፋሕ ደበለሉ ስርዓት እዩ ወላ ሓንቲ ንህዝቢ ኤርትራ ብዛዕባ ህግደፍ ነዕልሎ ብዙሕ ዕላል የለን ንሕና ሕጂ ግን ነዚ ህዝቢ እዚ ነዚ ሃገር እዚኣ ካብ ህግደፍ ክነላቅቆም እንተኮይና እንታይ መንገድታት ክንጥቀም ንኽእል ከም ኤርትራውያን ማሓርሓ ወይ ኣይዶኖ ከምኡታት እውን ክንብሎ ንኽእል ንኸውን ኢና ንድዕ ግን ቃልሲስ ኢነ ኣላየ ንዓ ትኸውን ገርመካ ይተፈትሽ እዩ ኩሉ ትግርኛ ሕጂ ኣብዘን ሰለስተ ክንዘራረብ ኢና ክሳብ ሽዑ ንእሽ ለግዜ ክበኩም እየ መሕሰብ ማለት እዩ ኩሉና ብሓደ ፔጅ ክንመፅ ምእንቲ ታንክ ዩ ይቀንደለይ ዝኾነ ዘተንበዶ ጎበብየይ ብጣዕሚ
هلا عليك ده جو حوي ده حنرو اسمح عنس كاي سامو خانا لو مثلا دمزة حيتالا هلا يعني السمعك اللو خنصوم لي سامو خالو اسمح عنك استهجب على لني اوكي حجي تزارك اوكي انا يا علي دوي لك هذا جن حوي لو ما عتي مشت انت حدا زت عمك هاينو قبل يبان لنا اوكي حد حتو حتى كاي اوكي لو ما عتي حسابكم ما يكون كومنت كتبوا راح كدولو انا يا خاتكم بدحريو نعا اطراي مليسكم ليهم تورد مالتي مهنياتو غزيكم كتب سلازلنا مالتي اوكي يا كوم اوكي كبري اوكي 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 من حوي كبري همو حنسى على جنيه مو تعطوني نلوم معلتي سلسة نقرأ كنده سسينا نسود ما حدا كم مزجمرتا كم مسارت كخونا نام انتي ابز زكايد زلو ناي مبراق افريقا معبالتات حدش دي زكايد زلو لو تتات حبريتا بوغن ارترا يلا زيرو حبريتا قلو كنو بالنخلينا افنا مليئنا سلسة ما بفرلاي هزبي ارترا نخلو تينايت معبالتات حبريتا كاب سلسة اكال مالت مبزحتو كاب معكنات زينان كاب ناي ميديا شانلات ناي اثيوبيا وانا كنت سمعو تقدي دولو ازي سلامن تاي كويني سمعكم ويكا نمن تاي رب حيو هجرفكم ودقبر دولو ابي يوخت اما تاي خان تاي ساعبين كل ويخ سبل حتو يا علي ساعة دجن حوي على حتر ابيكا كناي دا غيرو لواني اجا ملان دا حنا جوخا اي بك الكاني اي لكس الكاني خا اوكي Okay. Okay.
ክጅምር ሓንድ በት እንዲ ዋላ ሓንቲ ፀገም የብሉን ግን ብሓፈሻ ኣፅራያና ጥራይ ዲና ንህብ እቲ ዘሎ ፖለቲካዊ ሃዋህው ኣብቲ ሃገር ተፈጢሩ ዘሎ እንደገና ምስ ሕጂ ገጢምና ዘሎ እሞ በየናይ መድረክ እዮም ዝሓልፍና ዘለዉ ወይ በየናይ ኢና ተጨቢትና ዘለና መሃብ ጥራይ እዩ ኣነ ካብ መጀመርቱ እንታይ ዓይነት ኣረኣያ እዩ ነርኒ እዚ ሕጂ በፂሕናዮ ዘለና ኩነታት ኮምፕሊትሊ ብካልኦት ክንሰምዖ ዝገብረና ዘሎ ነቲ ተፈጢሩ ዘሎ ሆፕፉሊ ይስማዕ ክህሉ ያ ይሰምዑ ከለዉ ትሰምዑ ኣለኹም ሓቂ ነቲ ተፈጢሩ ዘሎ ኩነታት ብፍትወት ናይ ህግረፍ ዝተኣትወ ኣይኮነን እንታይ ዩ ድኣ ንመበፅኦ ወይ ድማ ንክነብር እቲ ናይ መጨረሻ ዝኣተዎ ኩነታት ወይ ትውዕል ስለዝኮነ ጥራይ እዩ እቲ ብኢትዮጵያ ዝተፈጥረ ለውጢ ካልእ ሓድሽ ነገር ክፈጥሮ ስለዘይክእል ዝነበረ ጥራይ እዩ ነዚ ዘሎ ሕጂ ኩነታት ተቐቢልዎ ንዕኡ ተቐቢሉ ካልእ ሓድሽ ሓሳብ ክፍጠር ስለዘይክእል ድማ ዝመፅእ ሓሳብ ብካልኦት ንሰምዖ ኣለና ከርከ ካብ ኤርትራ ወይ ድማ ካብቲ ኣብቲ ባይታ ዘሎ ስርዓት ክፍጠር ዝኽእል ሓድሽ ሓሳብ የለን ከርከ ከም ፍታሕ ዝወሰዶ ከም መዋፅኦ ዝወሰዶ ደኣዩ እምበር ናይ ብሓቂ ንለውጢ ዝተበገሰሉ ዝኣተወ ውዕል ኣይኮነን ነዚ ስለዝኮነ ኢና ኩሉ ግዜ ካብ ካልኦት ንሰምዖ ዘለና እዚ ሕጂ ኣቲናዮ ዘለና ሰማር ሓፍቲ ኣቲናዮ ዘለና መድረክ ኣይኮነንዶ ንህግደፍ ብሓፈሻ ነቲ ስርዓት ነቲ ሃገር እውን ኣብ ከቢድ ሓደጋ ኣፀላልይዎ ኮምፕሊትሊ ነቲ ልእላውነት ዝበሃል ነቲ ህዝቢ ናብ ካልእ ዓይነት መልክዕ ሒዝዎ ይኸይድ ከም ዘለዎ ንርኢ ኣለና እንታይ እዩ ሕጂ ኣየና ኢና ከነንብብ ዘለና ኣነ ከምዝመስለኒ ዋላ እውን ክንስዕረሉ ንኽእል ፖለቲካዊ ኣተሓሳስባ እንታይ እዩ ኣብዚ ዚ እንታይ እዩ ረብሓና ኢና ክንብል ዘለና ክኸውን ንኽእል እዩ ንኣብነት ነዚ ዝኸድዎ ዘለዉ ኢትዮጵያውያን ዝኸድዎ ዘለዉ ዓይነት መገዲ ዘርብሕ ነይሩ እንተዝኸውን ብዘርብሕ ዓይነት መገዲ ምርኣናዮ ነርና እንታይ ደኣ ኢዳ ኮምፕሊትሊ ንዓና ብዝሃሲ ብዝደቁስ ዓይነት መገድታት እዩ ዝኸይድ ዘሎ ክብርታትና ብዘፅድፍ ንዓና ከም ህዝቢ ብዝዕኑ መገድታት እዮም ዝኸዱ ዘለዉ ሓደ ከም ህዝቢ ኣለልዮምን ኣለዉ ድዮም ዝብል ሕቶ ኢካ ተምፅእ ብትክክል ንዓና ከም ህዝቢ ሲ ኣየለሉ ኢና ናይ ፈለጡናን ዘለዉ ፈርከ እንተደኣ እንተ ዝፈልጡና ነይሮም ከም ህዝቢ ብትክክል ኣብ መንጎ ንሰላም ኢና ተበጊስና ዘለና ኣብ መንጎ ክልተ ህዝብታት ዕርቂ ክንፈጥር ኢና ተበጊስና ዝብል ብዘይ ወላ ሓንቲ ተጉለባብነት ነቲ ዘሎ ናይ ሰላም ሃዋህው ዳይ ዝሰርሕ እምበር ፈፂሙ ንዝነበረ ናይ ቀደም ሕልሚ ኣልዒሉ ይኮነን መጎተ ዝጅምር ሕጂ ዋላ እውን ዝኾነ ሰባብ ዝኸሰብዕሎ ዘለዎ ዋላ እውን እቲ ኣብ ስልጣን ዘሎ ሓይሊ ነቲ ንሪኦ ዘለና ሜድያዊ መልክዕ እንተ ዘየንፀባረቆ ንሱ ይኮነን ዝገብሮ ዘሎ ዓይነት ምክንያታት ዋላ ብልብና እንተተፈጥረ ካበይ ዳይ ዝብገስ ዘሎ ዝብል ሓሳብ ክህልወና ክክእል ኣለዎ እንታይ እዩ ኩሉ ግዜ እቲ ህዝቢ ዘንፀባርቆ ዝጠፍኦ ነገር ብፖለቲካውያን ዝተባብዐሉ ነገር እዩ ኩሉ ግዜ ኣብ ዝኾነ ዓይነት መድረክ እቲ ህዝቢ ዝጠፍኦ ወይ ዘንፀባርቆ ነገር ብፖለቲካውያን ተቐባልነት ረኪቡ ዝድፍእሉ ነገር እዩ ሕጂ ናበይና ንኸይድ ዘለና ናብቲ ናይ ቀደም ወዲናዮ ዝበልናዮ መድረክ ኣብ ኢና ንኣቱ ዘለና ብካልእ ኣዘራርባ ሓደ ተዓዊትናሉ ዝነበርና እንደገና ከም ብሓድሽ ሄልና ክንጅምረሉ ዘኽእል መገዲ ዮም ህግደፍ ዝፈጥርሎም ዘለዉ ንዝሰዓርናዮም ፀላእቲ እዩ ማለት እዩ ኣነ ኣብዚ ጉዳይ እዚ ብትክክል ነዊሕ ነገር ክንዛረብ እኮ ተኽእሎ እንተሃለወ በየናይ መገዲ ክረድእ ክፍትን ነቲ ናይ ዶብ ገለ መለ ምሕዋስ ልእላውነት ገለ ነዚ ብሙሉእ ሰብ ርዮ ኣሎ ነዚ ኩሉ ሰብ ርዮ ስለ ዘሎ ብዙሕ ሰብ እውን ዝዛረበሉ ስለ ዘሎ ፀገም ዘለዎ ኮይኑ ኣይ
ይስምዓና ነዚ ብሙሉ ኣቶንቲፍ እዩ ዘሎ ትሰብ ኣብዚ ነገር እዚ ማለሲ ዘይተረድኦ ክህሉ ይክእል ዝብል ገምጋም ኣለኒ። ብከመይ መገዲ ግን ኣነ ካልእ ነገር ሓሳብ ክህብደሊ ኢትዮጵያውያን ሎሚ ካልእ ዓይነት ስዕረት ከምፅ ክእሉ እዮም። ካልእ ዓይነት መገድታት ብፍላይ ብካልእ ዓይነት ሓድሽ መግዛእቲ ክፈጥሩና ይኽእሉ እዮም ዝብል ግምት ኣለኒ። እቲ ክገብርዎ ዝኽእሉ እቲ ህግረፍ ዘጣጥሖ ዘሎ ባይታታት እዩ። ንኣብነት ኣብ መንጎ ኤርትራውያንን ኢትዮጵያውያንን ዘሎ ናይ ንግዲ ውዕል እዩ። እቲ ናይ ንግዲ ውዕል ንኢትዮጵያውያን ናፃ ዕድል እዩ ተባሂቡ ዘሎ። እቲ ናይ ብኤርትራውያን ግን ከምቲ ኣቐዲምክውን ዝበልክዮ ካብቲ ኣብ ባይታ ዘሎ ስርዓት ዝስማዕ ነገር ስለዘየሎ ንኤርትራውያን ዝተዋሃበ ዕድል የለን። ኢትዮጵያውያን ኣብ ኤርትራ ኣትዮም ናይ ክነግዱ ወይ ድማ ብዙሕ ነገር ክፈጥሩ ዕድላት ተዋሂቦዎም ኣሎ። ኣብዚ ክንሪኦ ዘለና እቶም ቅድሜና ንኣብነት ህዝቢ ኤርትራ ብሙሉእ ተሰዲዱ ዘሎኖ እቲ 27 ዓመት ኣብ ሃገራዊ ኣገልግሎት ይኹን ኣካልእ ኮርተት ዝነበረ ሰብ ናይ ወፍሪ ይኹን ናይ ካልእ ካልእ ነገራት ዕድላት ከምዘይነበሮ መቸም ዝኾነ ሰብ ይፈልጥ እዩ። ኢኮኖሚያዊ ሓይሉ እውን ጉልበታዊ ስራሕ ክሰርሕ እንተዘይኮይኑ ሎሚ ከውፍሮ ዝኽእል ዓይነት ዓቕሚ ከምዘየለ ኣግምት ኩሉና ይእቲና ንርእን ከም ዘለና ሆፕፉሊ እንታይ ደኣ ኢዳ እቲ ኣብ ኢትዮጵያ ክምሃር ዝፀንሐ ኣካል ኢኮኖሚያዊ ሓይሊ ዝፀንሐ ኣካል እንታይ እዩ ክገብር እንተደኣ ኢልና ወፍርታት ይኸበግስ ሕጂ ነቲ ተዋሂቡ ዘሎ ዕድላት ኣብ ኤርትራ እንተደኣ ነዚ ወፍሪ እዚ ኣውፊርዎ ግደፍዎም ሞነቲ ላውነት በጢሶም ዓድና ክዘምቱ ገለመለ ዝብል ሓሳብ ነዚ ወቅሪ እዚ ጥራይ ሒዞም ነቲ ህዝቢ ኣብ ትሕቲ ቀይዶም ክእትውዎ ሙሉእ ዓቕሚ ተዋሂብዎም ኣሎ። ብካልእ ኣዘራርባ ነቲ 27 ዓመት ክድህከና ዝፀንሐ ሳዋን ካልእ ክርተትን ሰሪሑ እቲ መንእሰይ ኣብ ፈቐዶ ክርተት ስለ ዝፀንሐ እቲ ምስ ሙሉእ ሓይሉ ኣብ ትምህርትን ኢኮኖሚያዊ ዕቤትን ዝፀንሐ መንእሰይ መፂኡ እንተደ ሓቢርዎ ኣብ መንጎ እዞም ክልተ መንእሰያት እዚኦም መን እዩ ገዛእን ተገዛእን ክኸውን መን እዩ ነጋድን ኣስራሕን ሰርሐን ክኸውን እስኪ ኣብዚ ባላንስ ኣሎ ድ የለን። ሕጂ እንታይ ኢና ክንርኢ ዘለና ኣብቲ መግዛእቲ ናይቲ መሬታዊ ቅዲ ጥራይ ዘይኮነ ኣብቲ ስነእምራዊ ኢኮኖሚያዊ መግዛእቲ እውን እንተደኣ ተሳዒርና ወይ ድማ እንተደኣ እእትዮም ክበልዑና ይሓስቦካልዮም ኮይኖም ብካልእ ኣዘራርባ ነዚ ነገር እዚ ተኸፊትሎም ዘሎ እቲ ባይታ ብትክክል እዚ ስርዓት ዝገበሮ ነገር እንተደ ሃልዩ እንታይ ኢኹም ትብሉ ዘለኹም ክብለና ክእል እዩ። ንኣብነት ነቲ ልዕላዊ መሬት ትንከፍ ኣሎ ካልእ ካልእ ዝብል ትግርኛታት ኣምፂኢና እንተ ተዛሪብና ኤርትራ ትበሃል ሃገር ትሪዋን ዲኹም ዘለኹም እንህለትኩም ዝብል ዓይነት ምክንያታት ነቶም ደገፍቲ ይኹን ንካልእ ካልእ ይኹን ክህቦም ይክእል እዩ። ፈርከ ሙሉስ ቃል ስለዝኾነ ንመክነይታ ቃል ስለዝኾነ ነዚ ከይተዛረብና ነየና ኢዳ ኢና ክንርኢ ዘለና እንተርኣኢልና ነቲ ኢኮኖሚያዊ ዝኾነ መግዛእቲ ዝመፀና ዘሎ እቲ መንእሰይ ብናይ ዓይነት መገዲ እዩ ክግዛእ ኣጣጢሖም ንኢትዮጵያውያን ዝዕድልዎ ዘለዉ እንተራርኢናዮ እዚ መገዲ ዝጥራዩ ነብሲ ወከፍ ኤርትራዊ ነዚ መዳይዝ እንተዳርእዎ ብጣዕሚ ኣስጋይ እዩ። ርግፀኛየ ድማ እንታይ እዩ ሓደ ህዝቢ እንተደ ኣብ ድኻም ፀኒሑ ኣለኹ ደ ሰምሃረ ኣለካ ደ ኣጠቃልላ ኢካ ሓቢ ሓደ ህዝቢ እንተደ ኣብ ድኻም ፀኒሑ ኩሉ ግዜ ሓደ ህዝቢ እንተ ኣብ ድኻም ፀኒሑ ብመን ከምዚ ይፍጠር ኣሎ ኣይሓትትን እዩ። እንታይ ደ እዩ ደኣ ነቲ ዝረክቦ ነገር ወይ ድማ ነቲ ዝደልዮ ነገር ጥራዩ ከካዕብት ዝጎይ ንኣብነት ነዚ ንዛረቦ ዘለና ኣብ ኤሮጳ ስለ ዘለና ደኣ እምበር እቲ ኣብ ኤርትራ ዘሎ ነዚ ዓይነት ኦፖርቲኒቲ ክፈጥር ካብ ኢትዮጵያ ዝተበገሰ እንታይ ይደልዩ ዝብገስ ዘሎን እንታይ ክፈጥር ከይኽእልን ክሓትት ግዜ ዝበሃል ነገር የብሉ እንታይ ደኣ ኢላ ነቲ 27 ዓመት ዝኸሰሮ ነገራት ንዕኡ ከማልሶ ዘኽእል ዓይነት መገዲ ተፈጢርለይ ኣሎ ዳ እዩ ዝሓስብ እምበር ነቲ በዚ መገዲ ዝኽጭበጥ ዝፍጠረሉ ዘሎ ሃዋህው ክርዮ ብጣዕሚ ፀቢብ እዩ ዝብል
ነዚ ነገር እዚ ኣጉሊሑ ክዛረበሉን በዚ ነገር እዚ ክንግዛእ ዝፍጠር ኣሎ እዚ መገድታት እዚ ንህዝብና ኣብ ከቢድ ዓይነት ማሓለኻ እዩ ክእትዎ መዲቡ ዘሎ ክብል ዘለዎ ንሕና ኢና ብካል ኣዘራርባ ሕጂ እንታይ እዩ ትዝረአየኒ ነቲ ስእላዊ ገይሮም ሜድያዊ ገለመለ ኤርትራሓዊ ሰማ ገለ ነዚ ምክኒት ክፈጥሩ ዝህደፍ ሽግር የብሎምን እንታይ እዩ ነቲ ልዕላዊት ሃገር ብፍላይ ድማ ሎጂክ ሞ ምክኒት ክፈጥሩሉ ድማ ባህርያዊ ነገር እዩ ፈርከ ከም ልዕላዊት ሃገር ተፈጢራ ተፈሊጣ ገለ ስለ ዘላ ዝትንክፋ የለን ዝብል ሞጎታ ከልዕሉ ይኽእሉ እዮም እቲ ከትንክፉናን ክገፅኡናን ዝኽእል ዓይነት መገዲ ዝፈጥርዎ ዘለዉ ግን እዚ መዳይ ዝ እዩ እቲ ብሓፈሻ ንኢትዮጵያውያንን ንኤርትራውያንን ተዋሂቡ ዘለዎ እሞ ድማ ንኤርትራውያን ዝተዋህቦም ነገር ክሳብ ሕጂ ዘይተዘርበ ዘሎ መገዲ ብፍላይ ኣብ ኢኮኖምያዊ ኩነታት ማለት እዩ እዚ ነገር እዚ ከቢድ ዓይነት ውግእ ምኳኑ ከቢድ ዓይነት ካልእ ቃልሲ ምኳኑ ካልእ መግዛእቲ ምኳኑ ኣግምት ክንእቱ ክንክእል ኣለና ብፍላይ በዚ ነገር እዚ እንተረ ሓሳብ ኣትዮሙና እሞ እንተደኣ ነቲ ህዝቢ ዕብለላ ፈጢሮምሉ ብዙሕ ትካላት ተፈጢሩ ኣብ ከቢድ ዓይነት ነገራት ኣትና ዋላ እውን ንሕና ነንሕድሕድና ነቶም ኤርትራውያን ኣብ ክንሰማምዐሉ ዘይንኽእል ዓይነት ከቢድ ዝኾነ ዓዘቕቲ ክንኣቱ ተኽእሎታት ኣሎ ፈርከ ሓደ ክረብሕ ዝደሊ ሰብ ኣብ ሕማቅ ዝፀንሐ ኩነታቱ ተሃስዩ ዝፀንሐ ከምዚ ዝበልኩ ኸ 27 ዓመት ክቃለ ዝፀንሐ ሰብ ንእሽተይ ነገራት ዘተስእ ነገራት ተራርዩ ብመን እዩ ዝግበር ዘሎ ክሓስበልካ ብጣዕሚ ክብድ ዝበለ ነገር እዩ ንምንታይ ገለ ዝብል ኣብ ዝብል ነገራት ክዋፈረልካ ይክእልን ፈርከ ነታ ካላሽን ኣቐሚጡ ዝወፍረሉ ዓይነት መገዲ ድኣዩ ዝሓስብ እምበር ወይ ድማ ስድራ ቤቱ ክኣልየሉ ዝኽእል ዓይነት መገዲ ድኣዩ ሽዑ ክሓስብ ዝኽእል እምበር ነቲ ኣብ ግሎባሊ ክፍጠር ዝኽእል ብመን ካበይ ገለ ዝብል ነገራት ምስ ግዜ ድኣ ክስምዖ ይኽእል እምበር ኢሜድያት ክመፅእ ዝኽእል ነገራት ኣይረአዩን እዩ ዝብል ግምታት ኣለኒ ደጀ ታንክ ዩ ኣብታ ናይ ሜድያ እንደ ክፀቕጠላ ደለየ ፐርከሲ ንዕኡሲ ክሳብ ሕጂ ደስ ተባሃለሉ ኤርትራዊ ዘሎ ኣይመስለንን ምክንያቱ ጠቕላላ እዩ ብሓደ ወገንሲ ጠቕላላ እዩ ሓበሬታ ርየለ ሕጂሲ እዚ ከዓሲ ዓብ ነገር እዩ ኣብ ዓለምሲ ኣብ ናይ ፖለቲካ ዓለምሲ ምዕባለታት ማለት ሲ ኦኬ ቅድሚ ሕጂ እኳ ወላቲ ሜድኦም እውን ሓቂ ስለዘየስተንፍስ ምስሩሕ ነገር ጥራሕ ስለዝኾነ ዘተንብህ ነይሩ ክትሪኦ ውን ኣየብህገካ ነይሩ ግን እዚ ዘሎ ዳይናሚክ ድኾነ ምዕባለታት ገለ ነገር ይፅበሎ እቲ ህዝቢ ሞ ሲኢኑ ከዓ ጭልም ይብል ኣሎ ሕጂ ንዕኡሲ ንምንታይ እዩ ህግደፍ ነዚ ኣካይዳ ዝመሪፁ ዋላ ንምንታይ እዩ ዋላ ክሕሱ ደይሓሰበ እንዲና ክንፀቕጠላሎ መዓልቲ ንካልኦት ካ ዓድል ክህብ ሞ ግን ኣይት ኸዲኻ ተኸታተሊ ኢኻ ደጀን ሓወይ ካልኦት ካ ክልተ ነጥብታት ስለ ዘለዋና ኦኬ ደጀ ታንክዩ ስለ ግዜኻ ኦኬ ሕጂ እንታይ ንግበር መሲልኩም ነፅብብ በርከ እንታይ ድዩ ዝናትና መሲልኩም ዝኾነ ይኹን መፅዓና ኣይክእሎን እዩቲ ጉዳይና እንታሕዳ ኣግፊሕናዮ ከዓ እሞ ስኢሉ ፋሕ ክብለና እዩ ማለት እዩ ምክንያቱ ብኩሉ ወገን ስለ ዝኾነት ጉዳይ ናይ ኤርትራ ሓውን ሓሰርን ኣትይዎ ደሎ ሕጂ እንታይ ግን ክንገብር ክንክእል ኣለና ካብ ብሎም እንዳኣሰርናዮ ቁርብ ንክድ እቲ ጉዳይ እንተደይ ኮይኑ ግን ተፈርሽሑ ክተርፈና እዩ ማለት እዩ ስለዚ ብዝተካለ መጠን ዋላ ዓቕምና ውን ስለዘይፍቅዶ ካባይ ጀሚርካ ዓመ ኣይፍቅደለይ ንኩሉ ክትንትኖ ክፍትን ኣብ ሓደ ምሸት ወይ እውን ሓሳብ ኣብ ኩሉ ከንብር ክፍትን ግን ንሎም መዓልቲ ብከመይ ኢካ ሰለስተ ጥራሕ ነጥቢ ሒዘ መፅ ማለት እዩ ሕጂ እንታይ እዩ ኣነት ዓዚበ መሲልኩም ህግደፍሲ ክሕሱ ይሓፍርን እዩ ሓሶት ኣይሕፍሮን እዩ ኣልዕል ኣቢልካ ዘየለ ነገር ኣሎ ክብል ኣይሕፍሮን እዩ ሪኢኹሞም ኢኹም ኣምባሳደራቱ ከይተረፉሲ ትማል ትማሊ ናይ ፈረንሳ ኣምባሳደር ደላሲ ከይሓፈረት ከይሓነኸት ኣብ ቅድሚ ማዕከናት ዜና ዓለም ኖ ናይ ኤርትራ ናይ ፖለቲካ እሱራት ዝበሃል የብላን ኢላ ተዛሪባ ኣምባሳደር እያ ሕሰብዎ ማለት ሲ ደሕፍራ ነገር እዩ ብፆታ እዮም እዞም ሰባት እዚኦም ምስኣ ዝበልዑ ዝሰትዩ ዝነበሩ ከምኣ ደቂ ኣንስትዮ ኣሕዋታ እየ ናብኡ ዝበልያ ደሎ ኣብቲ ጎዳእ ጉዲ ሕጂ ሲ ዋላ ከማን ኣቮይድ ክትገብሮ ትኽእል ነራ ዑስማን ሳልሕሲ ምስኪናይ ዕሽው ኢሉ እንዲቕሩ የለውን ክብል ኣይከኣለን ኣይዶኖ ካብ ርእሱ ድዩ ዋላ ዝተፈቒዳትሉ ድያ ከምኣ ንክብል ፅቡቅ ጌርና ኢና ኮን ሕዞም ኢሉ ተዛሪቡ ፅቡቅ ኣለው ኢሉ ተዛሪቡ ግን
أنا رجت أني يعني ميتين حمسان كان ميتي بس ما نسالح ده هايوم جاري فلتني نايزم سبات ماني أتفرح سلا زخونة حجسي هكذا نخوسي حفرنيو زي اللي نجر الله خبل حفرنيو حجسي نمن تاي نزل نزل نجر زسي لا لا كم معك زينو والجسو وصله نمن تاي يا هنا سموني وراه لي يا أنا حجسي ازسي لا لا نتي سيا صفور كاب اواس زبلو هتفتف دمسل وي كاناي سخران زمسل وي ناي صلاله زمسل نجرات سي زرع عنده اي مسلكم منياتو سي احليفو هيبو يلسو ماتي قصلو دي قوي ماتي حتى سي تعانكا ولا حد حدش نجر الا زو داي زي ولا زغيدو زو ناي حد شن الحق نمزرا مناتو تكايدا ناي اسيا سنا طفات من بار ويكا نافتي ناتو ناي قوت روح المن نخخيد نسقو موز نبر ساقما مخانو نفلتينا كن حجي ونستيل قال قال السبات كدنقوت وتسمع ملو معلت خابنا ايثيوبيا شانل كسمعون دو علو ستيلون كمزلو يخون كبلو خدانا قلت وتسمع حجي سي زي تقلال لحبري تاني زي مهلاو نيجر كاب ايرتراسي انتا خوين يسمع عنا حدا حاوها اخن زولو سي نعنا اخا كام ايرتراوين نتي زلو ناي حبري تا زي مهلاو هاقف بخمي عينات حبري تاينا نحنا كن ملعون نتا هاقف كل زيناتنا ترام تايو نتي هكذا سجدولو نهزبنا مملاي حقنا مزراب ولا تتخيلو بتكبر نقبرو لنا حقنا مزراب ونعطو هزبنا سريحو حريسو نجيدو شكل خبل لأس لديك الدولو نحنا هنا شكل ناس درانا نتور لنا مولو علم كرفح فح حيل دان احنا ببردن بقلم نسرحو زلنا سواي نخونو لنا بعلنا اينا عبيلو كيف تنا ورحو ورحي مسدرانا نحول تجددنا لنا ورحو ورحي ناب ابيات ناب فقدو مع عسكرات كنسدر تجددنا لنا እዚ ስለምንታይ እዩ ህግደፍ ስለዚ የፍቀደሎም ስድራና ኣናኣሕዋትና ከም ሰብ ክኾኑ ከም ሰብ ክሰርሑ ከም ሰብ ክመሃሩ ክመራመሩ ክዓብዩ ስለዚ የፍቀደሎም እዩ ገዛእ ሃገሮም ሕጂ ንሕና ከዓ ስቲልቲ ሃጓፍ ምዕባስናትና ተራን ድዩ እዛ ናይ ሓበሬታ ሃጓፍ ብኸመይ ክንመልኣ ንኽእል ንሕና ብኸመይ ዓይነት ሓበሬታ ኢናኸ ነቲ ሓበሬታ ናብ ህዝብና ክነብፅሑ ንኽእል እንታይ ዓይነት ሓበሬታ ኢናኸ ክንህብ ዝግባኣና ኣብዛ ሰዓት እዚኣስ ነዛ ብኮስ ክንጥቀመላስ ንኽእል ዶ ኢለ የ ነዛ ሕቶ እዚኣ ምፅያ ምክንያቱ ኩሉ ግዜ ألا إخان تقوم يلود حسبه حدا نجر نعاخ نرب حخ خوني خلي بفلك أهوقف كجد في كل خمس عينات مالتيو حبريتا حيليو كاب حبريتا زعب حيل خمس زين لس لس فلتيو خا هجرف نهزبنا عصرت شو عت عمت عصر شو مونت عمت ملو كاب نت حبريتا حري موزر لو كعبي سوزر لو سلزي نحنا بخمينا alternative كن فترة لو نخل ويك أمارات إتاتنا حبريتا كن فترة لو نخل كاب إتناي إثيوبيا منيسو دونزو حبريتا درخو مالتيو زيا حنت حتيا ኣብዚኣ ንበይ ንኽእትዎ ክፍትነ ንድሕድኣ ግዜ ኣለዎ ማለት እዩ ንበይ ነኳ ክልቲአን ሕቶታት እየ ክሓተ ወደለየ ደለኹ በርከ ናቱ ሓሳብ ተድልየኒ ኣሎ ማለት እዩ ተስፋ ይገብር ግዜ ክህልዎ መቸም ገሊኹም ይፈልጥ ኣብ ስራሕ ኮይንኩም ይኹም ትከታተሉ ደለኹም ምክንያቱ ግዜ ሓፂራትኩም ታ ናይ ሓበሬታ بين حوي تخيل دي خد اخت الزرب يغريت عقل مثل ناي يغريتو انا تسجملن تسجملن كحاترنا هن بشجرلن هرا شجرلن صبو تا حد قمر قمر تبيل كان كاي مليس داسي بلا انا صبو هو انا مدام كي يجل هو عايش كدلناني برنامج واحد بحر قالنا فنقول هو قرب تخدلنا ندي حجي كنحزان فتنتا قداي ተቀዳሚይቲ ሕቶ ኣብዚ ዝኸይድ ዘሎ ምዕባለታት ብወገን ህግደፍ ጠቕላላ ናይ ሓበሬታ ምዕፋን ተገይሩ ኣሎ ኦኬ ኩሉ ግዜ ዓፋን እዩ ህግደፍ ግን ዋላ ትምሕሳዊ ገዲፎም ኣለዉ ሕጂ ሕጂ ጠቕላላ ዜሮ ኢንፎርሜሽን እዮም ዝህቡ ዘለዉ ንሰዓብቶም ዋላ ማለት እዩ ዋላ ሰዓብቶም ውን ዓቕሎም ፀቢብዎም ኣሎ እዚ ዓፈና ናይ ሓበሬታ ምናልባሽ ስለምንታይ ህግደፍ ነዚ መንገዲ ዝመሪፅዎ ንሕና ብከመይ
ነዚ ሓጓፍ እዚ ክንመልእ ንኽእል ወይ ብኸመይ ክንጥቀመሉ ንኽእል። ካልአይቲ እታ ኦኬ እታ እንታይ ክንገብር ንኽእል ኣብዚ ናይ ለውጢ መስርሕ ፀላው ተራ ንምፅዋት እንታይ መንገዲ ክንጥቀም ንኽእል ሕፅር ዝበለ ማለት እዩ። ሳልሰይቲ እዛ ናይ ስነ ጥበብ ቦይኮቲንግ ብዛዕባኣ ቁርብትለይ መረዳእታ ከዓ ንህዝቢ ኣብዚአን ሰለስተ ሕልፍ ሕልፍ በለኒ ኢኻ ስማዕ ኣለኹ ደ መጀመርታ ይሰምዑካ ኣለዎ። ኣነ ይሰምዓካ እንተለየ ሰሙን ክሰምዑካ እዮም ብግዲ። ሰምዑ ኣለኹም ዶ ቅድሚ ምዝራቡ? በይ ንሓወ ቀፅል። ማለት እታ ናይ ቀዳመይቲ እታ ገዳሲት እያ። ሕጂ ኩሉ ግዜ እንታይ መስለኪ ስርዓት እቲ ምዕፋን ካብ ቀደሙ እዩ ከምቲ ዝበልናዮ ሲ ዋላ ኣብ ኤርትራ ሓደ ሃገር እንድሕሪ ከም ሃገር ቀዳማይቲ ፕረስ ዝበሃል ቀቲልዎ እዩ። ትፈልጢ ኸ ብዙሓት ጋዜጠኛታት ብውልቆም ብትካል ብማሕበር ተወዲቦም ዋላ ካብ ወፃኢ ዝኣተዉ ናብቲ ሞያ ኣብ ወፃኢ ናብኡ ዝኸድሉ ዝተኣሰሩ ዝጠፍኡ ማለት እዩ። ኮይኑ ግን ሕጂ እዚ እቲ ናይ ቦርደር ወይ ናይ ፎሬን ዝምድናታት ዝበሃል ግን ብዓብኡ ክስራሓሉ ዝግብኦ እዩ። ግን እንታይ ምስለኪ ኩሉ ግዜ እቲ ስርዓት ስልታዊ እዩ። እቲ ሓበሬታ ብኢዶ ዙር ዘውፅኦ እምበር ዲሞክራሲያዊ ስለ ዘይኮነ ብቐጥታ ኣየውፅኦን እዩ። ኩሉ ግዜ ብተዘዋዋሪ እዩ ዘውፅኦ። እቲ ህዝቢ ሽዑ ካብ ወዲ ዓዲ ወዲ ሃገር ዋና ኮይኑ ብቐጥታ ካብ ዝሰምዕ ብተዘዋዋሪ እዩ ዘልምዶ። ሕጂ እዚ 27 ዓመት ዝኸደ እዩ ዋላ እጂ እቲ ከምዚ ተገይሩ ኢሎሞ እንተይለካ ኣነ ንዓኺ ኣሃ እዎ ከምኡ ይብሉ ነይሮም ክትብል ንምበር ካብቲ ናይቲ ስርዓት ሚድያ ወይ ካብቲ ናይቲ ስርዓት ሓበሬታ ኣይንረክብን ኢና ኩላ እጂ ከም ትካል ኩላና ዝሰባበዓሉ ዘለና ሕጂ ከም ትካል እቲ ስርዓት ፈሪሲ። ምክንያቱ ኣብቲ ዓዲ ዝነበሮ ቻርተር ሌላውነት ይሕሉ ኣለኹ፣ ናፅነት የኽብር ኣለኹ፣ ሕብሪ ስዋኣት የተግብር ኣለኹ፣ ነቲ ህዝቢ ከዓ ይመርሕ ኣለኹ እዩ። እዚአን እየን ምስ ደገፍቱ ምስ ነፍሱ ከም ፖለቲካ ቻርተር ሒዝዎ ዝነበረ እዚአን እየን። እዚአን ከዓ ብምዕፋን ሓበሬታ ብስውር ስምምዕ ብበይናዊ ውሳነ ብዘይ ባይቶ ዝግበሩ ውዕላት ፈሪሶም እዮም። ስለዚ እቲ ሕጂ ኣነ ንስኽን ደጋፊ ንብሎ ወይ ከዓ ናይ ህግደፍ ማሕበር ንብሎ ትካል የለን። እዚኦም ቻርተር እዚኦም ስለዝፈረሱ እዚኦም ናብ መን ሓላፍነት መፂኦም ኣለዉ እንተልኪ ናብቲ ሃገር ይሸይጥ ኣለዉ። እዚ ሃገር ተቃዋሙ ዝበሃል የብላን ዓዲ ዝሸጡ ዘለዉ ተዓሲቦም ዝበሃል ዝነበረ ሚእቲ ካብ ሚእቲ ናብኡ እዩ ወዲቁ ዘሎ እዚ ሓበሬታ እዚ ሕጂ ንሃና መተካእታ እንታይ እዩ ኣብ ኢትዮጵያ ዘሎ ኩነታት ልክዕ ፖለቲካ ናይ ዓድና ናብ ኢትዮጵያ ግዒዙ ከም ዘሎ ተረዲእና ኣብ ኢትዮጵያ ዘሎ ኩነታት ወግዓውን ኣብዴትን ዝኾነ ምክትታል ተኸታቲልካ ነቲ ህዝቢ ምምጋብ ማለት እዩ። ኣብ ፕሮፋይልካ ይኹን ኣብ ትዊተር ይኹን ኣብ ባልቶክ ይኹን ኣብ ኩሉ ማለት እዩ ካብኡ እቲ ንዓና ፅቡቅ እዩ። ምክንያቱ ነቶም ደገፍቲ ንሕና ቻለንጅ ንገብሮም ዝነበርና እንታይ እዩ ናይ ምጠቃዕ መሰል ናይ ኣጆኹም ምባል መሰል ናይ ምዕላል መሰል ናይ ጓይላ ምግባር መሰል እዩ ዘለኩም እምበር ጋቨርንመንታል ኢንፎርሜሽን የብልኩምን ኢና ዝብሎ ናይቲ ዓዲ ሓበሬታ የብልኩምን ናይ መንግስቲ ሓበሬታ ምምሕላፍ መሰል የብልኩምን ኢና ዝብሎ። ስለዚ ምሳናይ ካትዑ ይቆያኹ ነይሮም እቲ ዝድግፎ ስርዓት ግን ተግቢርዎት ንሕና ዝበልናዮ ማለት ስለዚ ንሕና ኣብዚ ሕጂ ሓደ ጎል ኢና እቲና ዘለና እዞም ኩሎም እጂ ኣብዚ ክንደይ ይህሉ ኣብዝናት ክላይፍ ሓበሬታ ናይ ዓዶም ክሰምዑ ክንደይ ደገፍቲ ይህሉ ክንደይ ሰብዮም ከምዝሓለፈ ንኣስመራ ክልተ ከምኢ ትኸፊ ኢሎም ኣብ መቐለ ናብ ኣዲስ ኣበባ ስድሮኦም ዝረኽከቡ ክንደይ እዮም። ምክንያቱ እቲ ፖርሰንት ዝበሃል ንእሳስዮም ከፊ ኢሎሞ ስድሮኦም ግን ኣብ መቐለ ናብ ኣዲስ ኣበባ እዮም ሪኦም። ስለምንታይ ተልኪ ፒር ዝኾነ ኢንፎርሜሽን የብሎምን ናይ ጋረንሲ ኢንፎርሜሽን ናይ ውሕዝነት ኢንፎርሜሽን ማለት ናይ ትራንስፖርት ኢንፎርሜሽን ናይ ኤግዚት ኢንፎርሜሽን የብሎም ምክንያቱ ዋንነት የብሎም ናይ ትዝድግፉ ስርዓት። ስለዚ እዚ ሓበሬታ ዝበልክዮ ዋናን ኣገዳስን ሰብ ብእጉ ይኮነን ዝኽእል ብሓበሬታ እንታይ ዝኽእል ምክንያቱ መኪና ኣለካ ብጂፒኤስ ካ ትኸይድ እግርካ ትኸይድ ብኣድረስ ካ ትኸይድ። ስለዚ እቲ ኢንፎርሜሽን ዝበሃል መገዲ። ስለዚ እዚ ትካል እዚ ካብቲ ዝድግፎ ኣካል ሓበሬታ እንተዘይብሉ ናበይ ዝኽእል ነከይ ዛስዋይ ብወፅዓ ብፆትና እዮም ኣነ ኤርትራ ከኣቱ ብዛዕባ እንታይ ከም ዘሎ ሓበሬታን ውሕስነትን የብለይን እዩ ስድራይ እንድሕር ንመቐለ ወይ ንኣዲስ ኣበባ ምስለ እዮም
እቲ ደጋፊ ከዓ ናባ እዩ ዘምፅኦ ምሳኺ ዝካታዕ 10 ዓመት ሓዱ ዘይባ እዩ 9 ዓመት ሓዱ ዘይባ እዩ ምክንያቱ ኣባል ምኳን ማለት ኣነ ኣባል ህግደፍ እየ እንተኢሉ ኣነ ደጋፊ ናይቲ ስርዓት እየ እንተኢሉ ዓይ ሓበሬታ ክበን ንክእል ኣለዎ ምሳይ ምሳኽና ዳሕኖም ኩምባጎ ተሓቢሩ ብቀዳማይ ዋ ሓበሬታ ዘይሂበና ብምኳኑ ብጣዕሚ ዘሕዝን ይሉና ስለዚ ቤናይ ረቋሒ እዩ ደጋፊ ዝኸውን ንሱ ምክንያቱ እቲ ስርዓት ነቲ ዝፀልኦ ሓበሬታ ኣይሂብን ነቲ ብፀሊምን ብፃዕዳን ኢዱ ዝግብረሉ ከዓ ሓበሬታ ኣይሂብን እዩ ስለዚ ከም ትካል ህግደፍ ዝበሃል ትካል ኣሎ ኢሉና ዓይ ዘእምን ንኣካል የለን ምክንያቱ ከም ትካል እንድሕር ሃልዩ ኢንፎርሜሽን ኦውነር ክኸውን ኣሎ ናይ ሓበሬታ ዋና ክኸውን ኣለዎ ናይ ኣገልግሎት ተኻፋል ክኸውን ኣለዎ ናይ ሰርቪስ ማለት እዩ ናይ ሕቶ ርእቶን መሰሉ ክፉት ክኸውን ኣለዎ ስለዚ ከም ትካል ፈሪሱ እቲ ህዝቢ ኢንፎርማል ማለት እዩ ካባላይ ሓበሬታ ዝፅበ እዚኣ ከምዚ ገርና ክንሓልፋ ኢና እቲ ምዕርፋን ንምንታይ ኣድልዩ ዝብል ምክንያቱ ሓደ ዘይ ዲሞክራሲያዊ ሓይሊ ኣብዴት ኣይገብረካ ኣብዴት ዝኾነ ሰብ ካለ ሰጋይ ለውጢ ይደሊ መዓልታዊ ተኸታቲሉ ቃወመካ እዩ እንታይ ኮይኖም እዮም ዞም ሰባት ሕጂ እሞ ከምዚ የማን ፀጋም ዝብሉ ዘሎ እንተይልና ፈሪሶም ስለ ዝኮኑ እዩ እዚኣ ከምኡ ክንሓልፋ ኢና ማለት እዩ እታ ምክንያቱ ከያ ንወሓል ክንብር ብዙሕ ትብል ትኽእል ኢካ ዘስ ርድእት እያ ግን ናብ ንካልእካ ዕድል ክንህብ እቲ ኣብ ዓዲ ዘሎ ግንታ ክንጥንቀቃ ኣለና ኩሉ ግዜ መስለቲ ዛንታ ሰሪሑ የፍርሰና እዩ ንዓና ኩሉ ግዜ ከምዚ ፌክ ኒውስ ዝሰርሕ እሞ ድሓር ንሕና ምስቲ ዘለና ህምጡይነት ምስቲ ዘለና ድልየት ነቲ ዝመፅእ ዝተሰንዐ ዛንታ ቡቕ ኣናውንስመንት ኢና ንገብረሉ ኣክንዲ ንጥቀመሉ ከዓ ነናሓድሓድና እዩ ዘባእሰና ሕጂ እዚኣ ኩሉ ግዜ ክንጥንቀቐላ ዘለና ጉዳይ እያ ቅድሚ ሕጂ ብዙሕ ዛንታታት መፅኡ ኣባኢሱና እዩ ድሓር እቲ ፋክትስ ከዓ ካልእ ኮይኑ እዩ ዝፀንሐ ሕጂ ብዙሕ ኣለብቲ ዓዲ ምዝ ለውጢ ተኣሳሲሩ ዝኸይድ ዝተኣሰሩ ሰባት ኣለዉ ዝተቐተሉ ሰባት ኣለዉ ማለት ብዙሕ ወፃዕታት ይወርድ ኣሎ ዝብሉ ኣለዉ ግን ዓፋኒ ስለ ዝኾነት ስርዓት ብናይ ውልቅና መሓውር ክንረኽቦ እንተዘይክኢልና በቲ ስርዓት ዝፈነዎ ህግፀኛ ኮይና ክንዛርበሉ ንኽእል ክልተ ሰለስተ ጠቕሰል ትኽእል ከም መዛዘሚ እዚ ዋይ ፒኤፍ ዲ ኤውሮፓ ይቕረታ ኢሎም ሓቲቶም ዝበሃል ሓደ ናይ ስብሓት ኤፍረን ክልተ እቲ ናይ ቦርደር ስምምዕ ዝብሉ ንባዕሉ ዝናይ ሕሞራ ሰለስተ ማለት እዩ ሕጂ እንታይ መስለቲ ንሕና ናይቲ ፖለቲካዊ ሕቶ እዩ ዘለና ምክንያቱ ስልጣን ፖለቲካ እዩ ዝተሓዝ ልእላውነት ፖለቲካ እዩ ዝሕሎ ብምሉኦ ብፖለቲካ እዮም ዝኸዱ ማለት እዩ ስለዚ ንሕና ፖለቲካል ሳብጀክት ኢና ማቸው ክንክቡ ዘለና ስምዒት ምክንያቱ ሃገራውነት ዝበሃል ስምዒት ክብሉ ኣለዎ ኣብ ኣሜሪካ ኣሎ ኣብ ኢትዮጵያ ኣሎ ኣብ ኤርትራ ኣሎ ኣብ ኩሉ ሃገራውነት ዝበሃል ናሽናሊዝም ዝበሃል ኣሎ ግን ፖለቲካል ንድሕር ዘይተጎስቢስሉ ድሕር ዘይተሰሪሑ ብኣይዶሎጂ ንድሕር ዘይተመሪሑ ትርጉም እዩ ኣይዶሎጂካል ኢና ንሕና ተሪስና ማለት እዩ ስለዚ እቲ ፌክ ኒውስ ንምንታይ ኣይንቀበሎ ወይ ቀልጢፍ ናይ ነስተኣናግዶ ዝብል ዘለኹ ስርዓት ዓፋን ስለ ዝበ ኣብ ውሽጢ ዘሎ ካልእ ብደገ ዘሎ ከዓ ካልእ ክበካ ስለ ስለዚ ምናልባት ውን ኣብዚኣ ውፍሓ ወይ ምናልባት እውን ኣብዚኣ ብቀዳማይት ናይ ትደገፍ ሓውና እንታይ ብል ነሩ ከይተረስዕኒ ይብላ ነሩ ከይተረስዕኒ ሕጂ የ ዝዛረባ ይብላ ነይሩ ሕጂ ካብታ ናትካ ክኸልፈካ እንታይ ኣሎ መሲልኩም እዚ ናይ ዝመፅእ ዘሎ እዚ ደብዳቤታት ድዩ ዋላ እንታይ ኢና ክንብሎ እውን ኮይ ኣይርዳእካን እዩ ደብዳቤ ድዩ ዋላ ገለ መልእክትታት ኣለዋ ዝመፃ ዘን ሰለስተ በፂሒና ኣለዋ ከምታ ዝበልካየን ሆክስ እንድዩ ሕጂ ከምዚ ፌክ ኒውስ ወይ ከዓ ሆክስ እዩ ከምዚ ስኢልካ ድስደድ ተባራሪ ዜናታት እዩ ኣነ ኮይኑ ብስምዓኒ እቲ ገለገሊ እዩ ስኢልካ ካብ ሓሶት ኣይሓልፍኒ እዩ ካብ ሓሶት ዝበለ ሽም ዋላ ሕንቲ ክትረክበሉ ትኽእልና እቲ ገሊኡ ግን ከምቲ ቅድሚ ሕጂ እውን ዝመፅእ ዝነበረ ተባራሪ ወረሞቶም ገለገለ ካብ ደንበ ፍትሒ ደሎ ሰብ ቃልዒሉ ናብ ኩሉ ደባፅሖሞ ዳሓድ ፅባሕ ንግሆ መህረሚ ኢካ ድኸውን ኣለካ ምሽ ሕጂ ወፉይ ከምዚ ፎር ግዛምፕል ሲክርቶን ካ ቅድሚ ሕጅስ ኢሳያስ ኣፈወርቂ ክንደይ ግዜ እዩ ተቀቲሉ ክንደይ ግዜ እዮም ቀቲሎሞ ኣይዶኖ ሰለስተ ግዜ ድዩ ክልተ ግዜ እታ መልእኽቲ ገርመኩም ደሌት ፍትሒ ደበገስዋ ከይ ትመስለኩም ካብ ውሽጢ ዓዲ እያ ትመፅእ ከምዝውፍ ይድብሎ ዘሎ ካብ ውሽጢ ዓዲ ትመፅእ ብስርዓት ንዓዓዲ ፅሑፉ ሰባት ኣለው በቃ ተፃሒፋ ትመፅእ ሓደ ምቕሉል መስኪናይ ገርሂ ተቃዋማይ ከዓልዒሉ ናብ ኩሉ ሰብ ከምዚ ንዓና ድገብርና ዘሎ ሜሴንጀር እናተጨቃጭቕ ዘሎ ናብ ኩሉ ሰብ ይብትና
ሕጂ ህግደፍ ደበገስዋ ሓንቲ እኽር ቤት ኩሉኻ ተቀልቃል ተብለሎም ማለት እዩ ድሓርታ ይኸውን ኣብ ደለይቲ ፍትሒ ብዝያዳ ሼር ከም ትኸውን ይግበር ውሽጢ ውሽጢ ዝሰርሑሉ እዮም ንሳቶም ደለይቲ ፍትሒ ወርሒ ንዛረበላ ድሕሪ ወርሒን ፈረቓን ወይ ከዓ ድሕሪ ክልተ ወርሒ ሳያሳ ፈወርክብ ቃለ መጠየቅ ይመፅእ ወይ ከዓ ብዜና ይመፅእ መን እዩ ሓሳዊ ንበሃል ኣብዛ ሰዓት እዚኣ ሕጂ ህግደፍ ድዮም ወላስ ንሕና ኢና ሓሰውት ንበሃል ሕጂ ተመሊሱ ድሃር መካነር እዩ እንድሕር ደኣ ሓደ ነገር ብጭቡጥ ዶ ይትፈልጦ ኮይንካ ደይረጋገፅካዮ ኮይንካ እንድሕር ደኣ ምስኡ ተተሓሒዙ ዝኾነ ይኹን ኤቪደንስ ደይብልካ ኮይኑ ኣይትዛረብ ግደፎ ሓቂ ተኮይኑ ብካልእ መንገዲ ክተረጋግፆ ኢኻ ክነግረኩም ናይ ሓቂ እየ ዝብለኩም ዘለኹም ንዓና ኣገዳሲ ይኮነን እዚ ከምዚ ዓይነት ወረቐት ምብታን እዚ ከምዚ ዓይነት ደብዳቤ ምብታን ናይ 03 ተሓባበርቲ ጥራሕ ክገብረና ዝኽእል ናቶም ናይ ህግደፍ ማለት እዩ ሕጂ እዚታት ንግደፎ ምክንያቱ ግዜና ይበላዓሎ ፅባሕ ንግ ከዓ ሓሰውቲ እዩ ዘብለና ንዓና ስለዚ እዚ ነገር እዚ ክተርፍ ኣለዎ ኣብታ ካልይቲ ሕቶካ ውፍ ሓዊ ሶሪ ተጠዋቢለካ እያ እወ እዚኣ በቃ እዚኣታ ኩሉ ግዜ ወላ ብገፅ ፌስቡክ ናተ ዝፅሕፋ እንድያ ማለት ለውጢ ብዙሕ ኣይገበረትን ድሓንያ ግን ለውጢ ከዓ ብዙሕ ኣይገበረትን ዘላ ማለት እዩ ሕጂ ናህና ዝኮነ ዕዮ ገዛ ክህልወና ኣለዎ ዋላ ሓሳብ ንፈላለ ግን ሓደ ዝተኣስረ ዕዮ ግን ክህሉ ኣለዎ ናትካ ማንዴት ማለት እዩ ናትካ ክህልወካ ኣለዎ ክንፅሕፍ ንኽእል ኢና ክነንብብ ንኽእል ኢና ኣናላይስ ክንገብር ንኽእል ኢና ክንዛረቡ ንኽእል ኢና ስለዚ ሓደ ንላዕሊ ዝዝርጋሕ ሲ ካባና ዝፈልቕ ነገር ንላዕሊ ክንዝርጋሕ ንኽእል ኢና ካብ ዝዘርግሕዎ ጥራይ ፈነተይ ክንገብር ማለት እዩ ኦኬ እዚኣሲ እዛ ካልአይቲ ኖርማሊሲ ለውጢ ንምምፃእ ኣብ ሓደ ስርዓት ማለት እዩ ኣብ ዝተፈላለዩ ሃገራት ብዙሕ ለውጢ ክንርኢ ፀኒሕና ኣለና ቀረባናን ርሑቕናን ማለት እዩ ካብ ናይ ዓራብ ጀሚርካ ካብቲ ቀውዑ ናይ ዓራብ ጀሚርካ ድሓር እውን ብወገን ሩስያን ዩክሬይን ዝነበረ ርኢናዮ ድሓር ናብ በዓል ቱኒዝያ እውን ነይሩ ኣብ ምስቲ ናይ ዓራብ ማለት እዩ እቲ ናይ ዓራብ ዝነበረ ቀውዒ ንግብፅን ንበዓል ቱኒዝያን ተናኺፉ ንሱዳን ከዓ ሸልቢቡ ከሎ ሓሊፍዋ ነይሩ ሕጂ ከዓ ህዝቢ ሱዳን ከም ብሓድሽ ደስ ኢሎ ኣብ ጋምቢያ ለውጢ ርኢና ኣብ ኢትዮጵያ ውን ለውጢ ርኢና ማለት እዩ ሕጂ ሲ ብመንፅር እዝታት ብመንፅር ካልእ ተሞክሮታት እውን ማለት እዩ ከምቲ ብቀዳማይ ዝተባሃሃልናዮ እቲ ጎበጣ ፖለቲካዊ ጥራሕ ኣይኮነን ኩሉ ግዜ ክንርድኦ ዘለና እቲ ኮሎኒያሊዝም ወይ ከዓ እቲ ወራር ብብረት ብታንክታት ገለ ኣይንፀበ ድሕሪ ሕጂ ኣነ ንሱ የ ከረዲእ ዝፍትን ዘለኩ ሕጂ በየለ ሓዊ ሰብሲ ኣይንፀበዮም ሕጂ ብሞርታር ገለ መለ ክኣትውና እንታይ ሎሞ ከምኡ ክኣትውና ድሕር ደኣ ሓደ ኢትዮጵያዊ ድሕር ደኣ ኣብ ወደባፅዕ ሓንቲ መርከብ ኣትዩ ናፃዮም ንሶም ድላዮም ክእትዉ ይኽእሉ እዮም ድላዮም ክውፅኡ ይኽእሉ እዮም ከማና ኣይኮኑን ኦኬ መርከብ ሰ ኣየእትዉ ዋላ ናይ ኢትዮጵያ መርከብ መራኸብ ንድሕ ዳ ሰለስተ ጀሚረ ንስዑድ ዓረብ ንግዲ እንድሕር ደኣ ኣብ ዓሰርተ ትካላት ናይ ኢትዮጵያውያን ተኸፊቱ ናይ ኢትዮጵያውያን ትካላት ኣብ ባፅዕ ተኸፊቱ ኣብ ኣስመራ ሆቴላት እንድሕር ክገዝኡ ጀሚሮም ናይ ቱሪስት ቦታታት ንሶም ተተቆፃፂሮሞ ሰብ መኻይኖም እንድሕር ደኣ ክሰርሑ ጀሚሮም ሓደ በቲ ቁጠባ ተቆፃፂሮም ኣለዉ ናይ ኤርትራ ማለት እዩ ኮንትራክተራት ክኣትዉ እዮም ሓካይም ድሮኣትዮም ኣለዉ መምሃራን ክኣት ክጅምሩ እዮም ኦኬ ብወገን ቁጠባን ብብዙሕ ካልእ ሴክተራትን ንሶም ተቆፃፂሮም ኣለዉ ማለት እዩ ካብኡ ሓሊፉ ተሪፉ ብሙዚቃን ብፊልምን ብካልእ ናቢሉ ከዓኒ ካልእ ሰላሕ ተወራር ከዓ ሪኢኹም ኣለኹም ማለት እዩ ቀስ ብቀስ እንዳዓበየ ድኸደ ሕጂ ዓው ኢሉ ድኸይድ ሎ ማለት እዩ ሕጂ ሲ እቲ ጎበጣ ፖለቲካዊ ክኸውን ኣይንፀበዮ ድሕሪ ሕጂ ቁሩብ ሲ ኣብደይት ንኽእል ሞኒ ሕጂ ሲ ካብቲ ሕጂ ምስቲ ዝኸደና ዘሎ እቲ ጎበጣ ከዓ እዝዩ ስልታዊ ምዃኑ ሲ ጎይጥዎም በይን ሓወይ ንሕና ከነቲ ናይ ልውጢ ጉዕዞናስ ቁሩብ ምስቲ ዝኸይድ ዘሎ ንፃርናስ ከነቀላጥፎስ እንታይ እንተገበርና እዩ ከክሓይሽ ገለ ካብቲ መንገድታት ሲ ምናልባሽ ኣነፃፂርካ ምስቲ ዝሓለፈ ምስቲ ናይ ጎረባትና መሊስኪ ክቲ ኩሉ ግዜ ንብሎ ሕጂ ኣብ መንጎ ኤርትራን ኢትዮጵያን ክህሉ ዝኽእል ይደልኩናት እዩ ማለት ሲ ስልታዊ እዩ ብኢትዮጵያ ክትወፅእ ኤርትራ መግብናት እያ ትኸውን ሕጂ ማለት እዩ ብቁጠባ ብባህሊ ብኢንቨስትመንት ብኩሉ ንኢትዮጵያ ተስብሕ ኤርትራ እያ ኩሉ ነገራ ሸይጣን ንኢትዮጵያ ተስብሕ ኤርትራ እያ ትህነት ዘላ ብናይ በዓል እስያስ ፕሮግራም ምክንያቱ እታ ዝሰብሐት ኢትዮጵያ ናይ በዓል እስያስ ኪንግዶም ክትፈጥር ትኽእል ወዱ ድዩ ዝኣቱብታያ ቲም ጓሉ ድያ ተኣቱብታ ቲም ንዓ እንዳነደቁ እዮም ዝኽእሉ ንሳት ምክንያቱ እቲ ናይ እስያስ ሆቢ ኩሉ ግዜ እቲ ሃፀይነት እዩ ማለት እዩ ከምዚ ንእሽተይ ኤርትራ ትበሃል ሃገር ግንባር ጤፍ ዝኮነት ዓዲ ሒዝካ ክትነብር
ክልልና ኢሳያስ ኣይኮነን ስፍሕ ዝበለ ግዝኣት ስፍሕ ዝበለ ንግስነት ድሓር ከመጋጣሚ ኮይኑ ኣብዛ ኤርትራ ትበሃል ዓዲ ዲክታቶር ኢልካ ከማን ክትገልፆ ኣመራፂ ስለተሰኣነ እምበር ካልእ ሸይጣን ኢልካ ክትገልፆ ትኽእል ምሕደራ እዩ ይሕሊፉ። ስለዚ ዘይሩ ዘይሩ ሓይሊ ዘለዎ ኢሳያስ ክገድፍ ኣለዎ። እንታይ ማለት ይመስለኪ? ከም ብዙሓት ዲክታቶራት ዝገብዎ እታ ስድራ ናቱ ብንግስነት ዘይትድፈር ኮይና ፅባሕ ንግቦ ንሕና ኣተና እቲ ሓደ ኣተወግን እቲ ስልጣን ናቱ ዘይድፈር ነቲ ስድራ ዘየቋናፅ ነቲ መፃናቱ ዘይትንክፍ ኣብ ጎንደር ይኹን ኣብ ኣስመራ ማለት እዩ ንግስነት ገዲፉ እዩ ሓል ዝነጥቅዋ ዘሎ ፕላን ኤርትራ ወላ ሓንቲ ዋጋ ዘይብላ ግን ነታ ኢትዮጵያ ትበሃል ኣብ ኢትዮጵያ ዘሎ ፖለቲካዊ ለውጢ በዓል ኢሳያስ ብገንዘብ ብሞራል ብኩሉ ክመርሕዎ ድሓራቡ እቲ ናቶም ጀነሬሽን ሓይሊ ክብልዎ እቶም ንመፅእ ድሕሪ እጅውን ትንግስነት ክቋፃፀረና ንሳቶም ዝሃንፅ ኪንግዶም ክቋፃፀረና ንሓ ቁጠባ ኣውራ ኣብኡ ከምዚ ቅድም ዋላ ካብ በዓል ምኒሊክ ጀሚርካ ዝገብርዎ ዝነበሩ ትገዳሲ ቦታ በይ እዩ ዘሎ ንዕኡ ጥራይ ሕዙ ኢትዮጵያ ዝመፅእ ፖለቲካ ኩሉ ግዜ ኣብ ኤርትራ ንባዕሉ ጂኦግራፊካሊ ኣየናይቲ ዝበለፀ ክሳብ ወፃኢ ዝምድናታት ነየናዮም ዝብልጉ ስለዚ ንሕና ኣበየናይ እንተሓዝና እዩ ዝሕሸና ዋላ መንግስቲ ሃይለማርያም ክኸይድ ኮሉ ሕጂ እቲ ካልእ በዓል ፈልጥ ግን ኣብ ዓሰብ ንዛተ እዩ ዝብል ማለት እዩ እጂ ብምሉ እቲ ስልጣን ሻያስካ ከምኣ ማለት እዩ ካልእ ኩሉ ግደፍዎ ካብ ዓሰብ ንኣዲስ ኣበባ ባቡር ስርሑ እንድሕር እቲ ዓረብ ሊግ ዝኾነ ሓገዝ ክገብር ዘልዩና ዓና ካብ ኣዲስ ኣበባ ንዓሰብ ትቦ ይዘርግሓልና ሕጂ ረኣያ ካብ ሰለስተ ኣርባዕተ ወለዶ ኣብ መስመር ንሳያ ትደጋገም ዘላ ኣብቲ ኤርትራ ኢትዮጵያን ዘሎ ዝምድናታት ማለት እዩ ወላ ሓንቲ መስመር ኣይትረክበን ካብ እዩ ትርካል ብምሉኦም ክሓልፉ ከለዉ ኣብዮም ዝዛተ እዩ ማለት እዩ ኣብተን ስትራቴጂ ንብለን ዘለና ሕጂ ናይ ኢሳያስን ናይ ኣብይን ከዓ እንዳሕር ርኢናያ ኣብ መስመር ንሳያ ትድገም ዘላ ማለት እዩ ንሕና እንታይ ኢና ንገብር ሕጂ እዚ ወሳኒ ነገር ሕጂ ኣብዝሓለፈ ናይ ሶርያ ተመክሮ እዩ ሕጂ ኣብዚ ዓመት እዩ ልዕሊ 20-30 በራጊድ ኣብ መሬት ሒዞም ክንደይ ዓመታት ተጉሶም ናብ ጠቅስቲ ማለት ብኣር ጂ ብረት ብኩሉ ማለት ግን ሪኮግኒሽን ኣይነበሮምን ኣፍሉጦ ኣልተዋሃቡን ድሓር እንታይ እዮም ገይሮም መካኒዝም ተጠቂሞም ማለት ስለዚ ንሕና ካብ ብጉሩ ኮይንና ንትጉስ ኣለና ጉድኣትን ነውርድ ኣለና ግን ዓለም ለካዊ ኣፍሉጦ ክወሃበና እንተኮይኑ ብሓባር ኮይንና መንግስቲ ክንእውጅ ኣለና ኣብ ገገማ ካብ ሶርያ ወፃኢ ድሓር ዩናይት ምስ ገበሩ ፍሮንት ምስ ገበሩ ናይቶም ወታደራትን ናይቶም ኢንተሌክቹዋል ኣብ ደገ ኮይኖም ሳፖርት ዝገብሩ ኣካላቶምን ዋዕላ እዮም ገይሮም ማለት ዋዕላ ገይሮም ድሓር ሓደ ተወካሊ እዮም ኣውፅኦም ነቲ መንግስቲ ዘይድግፍ ዘሎ ሶርያዊ ድምፂ ክህበሉ ኣፍልጦ ክወሃበሉ ንዕኡ ዝውክል ጋቨርንመንት ኢን ኤግዛይል ክሰርሑ ማለት እዩ ድሓር ንዓኣ ምስ ፕላን ምስ እውፅኡ ቀዳመይቲ ቀጠርያ መውላቶም ማለት እዩ ድሓር ሕጂ በዓል ጀርመን ኩለን ኣፍልጦ ሂቦኖም እቲ ብረት ሚኒማም ገይሮሞ እቲ ኢንተርናሽናል ዲፕሎማሲ ዝበሃልካ ማክሲማም ገይሮም ሕጂ እቲ ኣብ ሱርያ ዝግበር ናይ ቁጠባ ውዑል ናይ ልዕላውነት ውዑል ናይ መሰል ደቂ ሰባት ውዑል እቲ ኣብ ደገ ወፅኡ ዘሎ መንግስቲ ወንበር ኣለዎ ማለት እዩ ምክንያቱ ልዕሊ ሓሙሽተ ሃገራት ኢና ስለዚ እቲ ኣብ ተዓዲ ዘሎ ዲክታተር ንበይኑ ዝገብሮ ስምምዕ የለን ኣፍልጦ ስለ ዝረኸበ እቲ ወታደር ዝነበረ ሓይሊ ተኣኻኺቡ ንዑኡ ዝውክሎ ትካል ስለ ዝገበረ ኣሳድ በይኑ ዝውስኖ ናይ ሱርያ ጉዳይ የለን ምክንያቱ እተን ሓያላት ሃገራት ነቲ መንግስቲ ዝኣወጀ ኣካል ኣፍልጦ ሂቦ ንቬንዙዋላ እንተመፂና እቲ ሕጂ ኣብ ስልጣን ዘሎ ሓይሊ ገደብ ተገይሩሉ እዚ በይናዊ ስምምዕ ትገብሮ ዘለካ በይናዊ ምርጫ ዝግበር ዘሎ ክንዲዚ ኢንተርቫል ግዜ ሂብና ካለና ኣብዚ ከተማሓዊሽ ኣለካ ተባሂሉ ምስ ኣበየ ነቲ ዝቃወሞ ዝነበረ ሓይሊ ኣብ ሰሙኑ መንግስቲ ኣውጁ ንሱ ማለት እዩ ምስቶም ደገፍቲ ኮይኑ ምስቶም ኣብ ደገ ዘለዎ ሓይልታት ኮይኑ ናቱ መንግስቲ ኣውጁ ሕጂ ኤሮፓ ዩኒን ከይተረፈ ኣፍልጦ ሂብዎ ንዕ ስለዚ ንሕና ኢንተርናሽናል ኢና ኣፍልጦ ክንወሃብ ዘለና ኢንዲቪጅዋል ዝፍታሕ ወላ ሓንቲ ፍታሕ የለን ፈጢና ፀሪና ኢሳያስ መንግስቲ እዩ ፖለቲካዊ ሓይሊ ትውድ ስለዚ ኣብ ዓለም ዘለዎ ተፈላጥነት ክንቅንስ እንድሕር ኮይና ናይ ምሁር ስምዒት ናይ ዘይተምሃረ ስምዒት ናይ ንእሽተይ ስምዒት ናይ ዓብዪ ስምዒት ናይ ደቂ ኣንስትዮ ስምዒት ተባሂሉ ዝፈላለዩ ስምዒት የለን ኣብ ሃገር ናይ ሓባር ስምዒት እዩ ስለዚ ብናይ ሓባር ስምዒት ከዓ ናይ ሓባር ትካል ኣይዶሎጂ ኣለዉ ይርዳእኒ ኣነ
ካብ ናተይ ኣተሓሳስባ ወይ ካብ ናተይ ማሕበር ጀሚርካ ፖለቲካል ኣይዲሎጂስ ክህሉ ይኽእሉ እዮም። ግን ናይቲ ሃገር ኩነታት እዩ ክረአ ዘለዎ መጀመርታ። ምክንያቱ እቶም ሒዝናዮም ዘለና ኣይዲሎጂ እታ ሃገር እንተለያ እዮም ክሰርሑ እዎ ኣብታ ሃገር ባይታ ተከፊቱ እዩ ማለት ኣሳታፊ ዝኾነ ባይታ እንተተፈጢሩ እቲ ሃገር እንተድሒናስ ኣብቲ ሃገር እቲ ዝፈረሰ ዓንድታት እቲ ዝፈረሰ ገዛውቲ ትክህነፅ ዘለዎ እቲ ባይቶ ድዩ ፓርላማ ድዩ እቲ ዝሰርሕ ቤት ፍርዲ ድዩ ምስ ቆመ ኣብኡ ኣሳታፊ ፖለቲካ እንድሕር ደኣ ተሰሪቱ እዩ ክሰርሕ ዝኽእል እዚ ዝተፈላለዩ ኣይዲሎጂታት ከማ ሕጂ ኣብዚኣ ረፊጅ ስትራግል ኢና መካየድ ዘለና ሰማ ኤርትራውያን ና ኮምፕሮማይዝ የብሉ ብዝተፈላለዩ ምክንያት ካብቲ ዓዲ ስለዝወፃና ኣብ ደገ ኢና ዘለና። ስለዚ ብናይ ደገ ቢሂቨር በቲ ናይ ደገ ወድዓዊ ኩነታት በቲ ናይ ደገ ሶሻል ላይፍ ብወይና ትካል ክንሃልፍ ንክእል ብኣብ ውሽጢ ኣስመራ ዘሎ ኮይና ትካል ክንሃንፃ ይክእል ሕጂ ሪዝን ተቐባልነት ዘለዎ ሪዝን ኣምፂና ምሕዝነት ክንፈጥር ኣለና ምስ ናይ ደገ ሓይልታት ምስ ዓበይቲ ሃገራት ምስ ውልቀ ሰባት ምስ ሁማኒታራንያን ምስ ኩሎም ሓደ ርክብ እዩ ክፍጠር ዘለዎ ክንማጎት እንተኮይና እየ ዝብለግ ዘለዎ ንስ ክንገብሮ ዘለና ፅቡቅ እዩ ክንማጎት እንተኮይና ቻለንጅ ክንገብር እንተኮይና ግን ክልተ ሰለስተ ሃገራት ኣፍልጦ ክህባና ሽዑ ኣፍልጦ እንተዳ ሂበናና ኢሳያስ ዝገብሮ ዘሎ ዝባን ሕጊልና ክነስምዕ ንክእል ኢና ምክንያቱ ሳብስቲሽን መተካእታ ኮይና ኣለና ካብ ምስ ኢሳያስ ንዛረብ ሲ ምዝብ ደገ ተተኺሉ ዘሎ ሓይሊ ዘይንዛረብ ዝብለ ሃገራት ውን ክመፅእ ክእል እየ ውልቀ ሰባት ውን ክመፁ መራሕቲ ሃይማኖት ድዮም ዓበይቲ ካልኦት ውን ክመፁ ክእሉ እዮም ምክንያቱ ሰለስተ ኣርባዕተ ሃገራት ተቂሰርከ ኣብነት ሚዛን ንወሲዶም ዘለዉ ሕጂ ቬንዙዋላ ለክ ብዘይካ ጣልያን ኣብ ኤሮጳ ዘለዉ ሃገራት ኩለን ደገ ዝይበኖም ገንዘብ ሓገዝ ይበኖም እዚ ናይ ሱርያ ሓይሊ ለክ ናይ ዩክሬን በዓል ዝገሊፅክ ስለዚ እቲ ናይ ታይዋን ካ ሕጂ መስርዕ ዳርጋት ዓዊቶም እዩ ማለት ሕጂ እንታይ እየ ዝብል ዘለኩ ኣነ ምስለኪ ብውልቂ ዝግበር ነገር እዩ ብውልቅና ንፍዓት ክንከውን ንክእል ኢና ብውልቅና ሕማቓት ክንከውን ንክእል ኢና ግን ትካል ኢካ ትሰርሕ በቲና ፀሊእና ኣብ ዓዲ ዘሎ ፖለቲካዊ ሓይሊ ኣብ ደገካ ፖለቲካዊ ሓይሊ ኢና ክንሰርሕ ካብኡ እቲ ንዓና ዝውክል ባይቶ ባይቶ ሓዱሽ ኣይኮነ ናብ ደንበ ተቃሙ ባይቶ ትኽእል ሓዱሽ ኣይኮነ ማለት ንጥቕሙስ ምዝርዛር ኣገዳሲ ይኮነን ማለት እዩ ንምንታይ የድልሲ ኣድልዩስ ተተኺሉ ነሩ ስለዚ እታ ፍታሕ ትመፅእ ናይ ደገ ዕርኹ ምስ ንገብር ኢንተርናሽናል ኮሚኒቲ መሓዙት ምስ ንገብር መንግስትታት ኣፍልጦ ዝባና ኣፍልጦ ዝህብኦ ሓያል ማሕበር ምስ ዝትከል ጥራኢና ናይ ኢሳያስ መንገዲ ብተሰማዕነት ክንቃወሞ ንክእል በይንሓወይ ብዛዕባታ ናይ ቦይኮቲንግ እንድሕዳ ርእቶ ክትብ ደሊኻ ፅቡቅ ነይሩ ዓይነት እያ እታ ናይ ስነ ጥበብ ገለ ዝበልክ ቦይኮቲንግ ሲ ሕጂ ማለት ህዝቢ ኤርትራ እንተስ ብኣፍልጦ እንተስ ብዓሚቕ ኣፍልጦ እንተስ ምስቲ ደለዎ ስምዒት ምስቲ ዝፀንሖ መርገፂታት ኣብ ቦይኮቲንግ ኣዝዩ ንጡፍ ኮይኑ ኣሎ ህዝብና እዚ ቦይኮቲንግ ግን ብዕሙቕ ዝበለ ርድኢት ሲ ድዩ ዝግበር ዘሎ ዋላስ ኣይኮነ እንደገና እቶም ስነ ጥበባውያን ንቦይኮቲንግ ዝህብዎ ዘሎ ግብረ መልሲ ሲ ካብ ሕማቅ ሓሊፉ ዘሕዝን ግብረ መልስታት እዩ ማለት ሲ እንድሕዳኣ ከምቲ ዝብልዎ ንብረት ናይ ህዝቢ ናይ ህዝቢ ስምዒት ናይ ህዝቢ ትርግታ ልቢ ደንፀባርቁ ውሉዳት ህዝቢ ኮይኖም ሲ እቲ ኣብ ልዕሊ እቲ ኣብ ልዕሊኦም ዘጋጥም ቦይኮቲንግ ንዕኡ ከም ግብረ መልሲ ዝህብዎ ዘለዉ ሲ ንዓይ ከም ሰምሃር ዘሕዝን መልሲ እዩ ማለት እዩ ምክንያቱ ሲ ብከምዚ ዓይነት ግብረ መልሲስ ምስ ህዝብካ ፅባሕ ንጎ ትሕዝቶካ ሒዝካ ክትቀርቡ እንደሕፍር እዩ ማለት እዩ ስለዚ ኣብኡ ዘለካ ርእቶ ስካ ሕፅር ኣቢልካ እንታይ ይመስለኪ እቲ ስርዓት ክንርድኦ ዘለና ሲ ኩሉ ማለት ሕጂ ፒኤችዲ ዘለዎም ኣለዉ ማስትሬት ዘለዎም ኣለዉ ገጠምቲ ኣለዉ ዘየምቲ ኣለዉ ግን ንዕቀኒትና ሓንቲ እያ እቲ ኩሉ ብቕዓት እቲ ኩሉ ሞያ ብድንቁርና እዩ ዝመሓደር ዘሎ ማለት ዋላ ቻይና እንተወሲድና ብማኦ ክትመሓደር ከላ ኮ ንጠፈር ዝኸዱ ነሮማ እዮም ዝመራመሩ ነሮማ እዮም ዝፈላሰፉ ነሮማ እዮም ኣብ ኩሉ ዓዲ ማለት እዩ ሕጂ እንታይ ኢና እቶም ሲንግል ሰባት ዘይኮንና ክንርኢ ዘለና ሕጂ ዘመሓድሮም ዘሎ ኣይዲሎጂ ኢና ክንርኢ መጀመርታ ማለት ሰብኣውነት ዝድምስስ ሕልና ንበይኑ ዝድርቢ ሲስተም እንድሕር የመሓድሮም ሃልዩ ትመልሲ ከምቲ ዝበልክ ክኸውን ግዴታ ሕጂ ኣብ ቃልሲ
ይትኮስ በትል የባራብር የቃልስ ኩሉ ነገር ይማርኽ ኩሉ ነገር ማለት እዩ ኣብቶም ውልቀ ሰባት ብቕዓት እንድሕር ኢናዮ ግን ድሓር ክልተ ነገር እዩ ዘለዎ ኣቴንሽን ሲከር ኣሎ ጃስቲስ ሲከር ከኣሎ ማለት እዩ እንታይ ነዛ ሎ መዓልቲ ጥራሕ ዝና ረኺቡ ክሓድር ዝደልሎ ኣታዊ ረኺቡ ክሓድር ዝደልሎ ዋላ ነታ ምስ ሞተ ሽሙ ዝዕቅበላ መስርሕ ዝሰርሕ ክኣሉ ዋላ ድሕሪ ሕልፈቱ ሲ ፅቡቅ ክዝከር ዝደሊ ደልዩ ዝሰርሕ ሰብ ክኣሉ ማለት እዩ እዚ ሓደ እቲ ደንቢ ተቃውሞ ነቶም ንዕኡ ዝውክሉ ሞያውያን ክረዲት ምሃብ ክለምድ ኣሉ ከም ባህሊ ክረዲት ክህብ ኣሉ ኩሉ ዓቕሙ ንዕኦም ክኸውን ኣለዎ እቲ ኩሉ ዓቕሙ ዘለዎ ሲ ከም መንግስቲ ክሓስብ ኣለዎ ንሱ ናይ ገዛ ርእሱ ደረፍቲ ናይ ገዛ ርእሱ ሞያውያን ናይ ገዛ ርእሱ ምጉራት ከም ዘለዎ ክኣምን ኣለዎ መጀመርካ ከም መንግስቲ ከም ትካል ኣይሓስቡ ዘየገድስ ኣበዮም ተጠርኒፎም ዘለዉ ዘየገድስ ግን ከም ትካል ከምኡ ክሓስብ ኣለዎ መጀመርካ ካብኡ ካብ ውልቀ ሰብ ክንኣቶ ኣይንደልን እምበር ተማሳሳሊ ታሪክ ዘለዎም ሰባት እውን ኣለዉ ተማሳሳሊ ማለት እዩ ካብ ክልተ ሰለስተ መንግስቲ ተማሳሳሊ ፅባሕ እውን ምሳይ ዲ ምሳኺ ዝተዓወተ ናይ ምዃን ተኽእሎ ኣለዎም ሕጂ ብኣፍሉጡ ኣይብሎን ኣነቲ ዝበዝሐ ማለሲ ብስምዒት እዩ እንድሕሪ ርድኢት ዘየለ ስምዒት እንድሕሪ ቀዲሙ ኩሉ ግዜ መልስኻ ንዓኻ እዩ ዝመስል ስምዒታዊ እዩ ማለት እዩ ሕጂ ኣብኡ ከተቃለልኪ ህዝብና ፅቡቅ ነገር መፅዋ ዘሎ ብፍላይ እቲ ደንቢ ተቃውሞ ዘሎ ኣብ ሙዚቃ ሪያክሽን ይገብር እዩ ብውዒታ ይመልሲ ዝከርዱ ደያማ የድልዮን እዮም ናይቲ ዋና ክሬዲታ የድልዮን እዩ ቀልጢፍ እዩ መልሲ ዝብል እዚኣ ከዓ እታ ዝፀበቐት ነገር እያ ሓደ ምናልባት ኣነ ስክፍታት ኣለኒ እቲ ላይክ ዲስላይክ ዝግበር ንዕኦም ሳናት ይክበሎም ከይኸውን ዳውንሎድ ኢሉ ከማን ዳውንሎድ ኢሉ ከምዘይ ኣብቲ ዩቱብ ሲስተም ከምዘይ ኣቱ ኣብኡ ሒሳብ ከምዘይ ፅብፅብ ዳውንሎድ ገይሩ ከማን ኣብ ፌስቡክ ኣውፅኢን ተዘቃርዖ ከማን ካልእ ፅቡቅ መስርሕ ነሩ ንሱ ካልእ መንገድታት ኣሎ ንዑ እንደሎም መዓልቲ ከፍሎም ደልየ ነዞም ህዝቢ ካልእ መንገድታት ኣሎ እንዲ ካብ ዳውንሎድ ዝኸፍአ ንሱ ግን ኣብዝበለፅሕጂ ሓደ ንሱ ማለት ሲ ልክዕ ከምዛ ናይ በይናሓ ወይ ሶሪ ከወሊፈካ ዳ እምበር ልክዕ ከም ሓንቲ ናይ ፌስቡክ ፖስት ሓንቲ ናይ ፌስቡክ ፖስት ወይ እውን ሓንቲ ኣካውንት ናይ ፌስቡክ እንድሕር ደኣ ስፓም እያ ኢልካ ሓሲብካ ወይ እውን ዘይተደለየ ነገረት እያ ተመሓላለፍ ኢልካ ወይ ሃራስ ከምዚ ናይ ዓመፅ ነገር እዩ ዘንፀባርቕ ወይ ከዓ ክረአ ዘይግብኦ ነገር እዩ ወይ ከዓ ንዓይ ብውልቂ ዝሃስየኒ ነገር እዩ ዘርኢ ዘሎ ኢልካ እንተሓሲብካ ንሓደ ነገር ኣብ ዝኾነ ይኹን ኣፕ ማለት እዩ ሪፖርት ናይ ምግባር መሰል ኣለካ ረዲኻ ንሕጂ ሰብ እንታይ ገብር ብግርህና ማለት እዩ ዝሰብና ክርስቶስ ከምዚኣ ከምዚኣ ኢሉ ኣዚሙ ወይ ከዓ ደሪሱ ምስ ትብሎ እምቦ ከምዚ ኢሉ ክሰምዓየ የኣቱ ሞ ይርእየሉ ቪው ይውስኸሉ ንዕኡ ዲስላይክ ገይሩ ይወፅእ ሕጂ እዋ ሕጂ እዚኣሲ ሓቂ እዩ በየነ ነቲ ቦይኮት ክንገብር ኢልና ወይከዓ ነቲ ናቶኦም መልእኽቲ ንክንቃወም ክንብል ንዕኦም ኢና ንጠቕሞም ደለና ፅቡቅ ኣለካ ኣጠቃልላ ማ ወዚኣ ንባዕላ ኢንካም ትገብር ተኮይና ንድግፍ ኢና ዘለና ማለት እዩ ሰፖርት ኢና ንገብሮም ዘለና ካልእ እቲ ብዓብ እቲ ሳብስክራይብ ዝበሃል ሓደ ቻነል ተደጋጋሚ እንድሕሪ ከምኡ ዝዝርግሕ ኮይኑ ናይ ከምኡ ወፍሪ ዝገብር ናይ ከምኦም ዓይነት ጥራሕ ወፍሪ ዝገብር እንድሕሪ ኮይኑ ኣን ክንገብሮ ኣለና ንሕና ቶም ዓማዊል ዝነበርና ውሲ ሳብስክራይብ ክነውፅኦ ትናና ኢድ ክሰሓብ ኣለዎ ካብ ምክንያቱ ሪኣክሽን ምውሳድ ኣገዳሲ እዩ ድሕሪ ተደጋጋሚ ከምኡ ዝገብር ኮይኑ ካብኡ እቲ ሰባር ኣነ ከማ መዓልታዊ ሞያዋይ ናብ ምፅኢካ እዚ ናይ ቴክኖሎጂ ባክግራውንድና ፍሉጥ ኢኖ ንሕና ካብ ቴክኖሎጂ ዕልመና ሙሉእ ኢና ርሕቕና ስለዚ ተናይ ስደት ሓሙሽተ ደን ሽዱሽተ ዓመት ሰንከማን ምስ ብዙሕ ዋጢ እንተተካፊልናያ እዩ ማለት ኣብኡ ፀገም ስለ ዘሎ ብሞያውያን ከማን ኣብኡ ትምህርቲ እንተዝወሃብ ፅቡቅ እዩ ነይሩ ናይ ቴክኖሎጂ ናይ ዩቱብ ናይ ኩሉ ማለት እዩ ምክንያቱ ንሳቶም ቢዝነስማን ስለዝኮኑ ፈልጥዎ እዮም ኩሉ ወፍሪ ገይሮም ስለዝሰርሕዎ ትካል እውን ስለ ዘሎ ንዕኦም ቆፂሩ ዘፈርሞ ዋላ ተመስገን ያሬድ ኣነ ይሰርሑን እየ ኣይፈልጦን እየ
كم زبالة سبي زقبر اللي يبل نيرو حجي دهر قوم عانا تودي بهم يصرحوا قوينو نهانا ون استودى برياكشن كله استودى بحيل كله لو قوم هو فيدباك سيف جات ساري مالتي بزوانا عايتا دانو خون No. كان زندي تبوق كذا على خاك أي تبوق بين حوي. هو أي تدالك أنا مورال ك كبكم اللي قبل قليلة ده. يا. أوكي بقى thank you سمار. يا أنيلي سلاك زين خاي أنيلي كبرتي هبل لي بين حوي. تشا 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 ما حوي. أوكي. أوكي حج أبزي أنا أوكي دحين. أنا معفان حبريتا. كاب هيكدف ان كانت تقال العين ابزي امالتيو انتايو ولا حنت نوح ما خدا يدينا ني بزن نتبتا تزين احت راح ترابي لنا كن حساباتنا من انت نخنطرنا في لي امزين انت حدا كم بوليتيكياتات كم تمتو خينا اتي حبريتا بوغن اثيوبيا راح يمصالو ابي اثيوبيا بزوح معبالات نري لنا بزوح نجر كم ارتراوينا انا سقط كبلنا سخل نجراتو نري لنا قال سوات صاحب حجي ايسن بدون نو جميلا لولاو ند انا بكي كرنا يلوم نورمال تنقل عندك يسوم دلو سوات ري لهو ابو حقات ام مالتيو جن حجي خا اتي حبريتا زبحال ديم فينا وزبل سلتي خا بهقدف كا انت يبلا كا مالتيو حبريتا ند حدا كا بهقدف تطويلو ند حدا هقدف كا مراحي اوم بعلو ند حدا اب اثيوبيا كيدو بعلو مراحيهم يمرحنا يلو اطلو ديو بسرعة مدرنا مايكروفون قريب وخمزيلو تزاري بوسي دقفت هكذا زي أسرهم تقواري متقبرة لو هكذا فاي محرام من يوغنياتو سي دقافي أم كمان لحد مريحناتو أحليفو هي ونحادة سبسخادة أمر حنايلو سي نمن تايا مصام زي تقاررو رلو تفلتو يخمي سياسي دي تقاررو دقافي داليني لحد شغرافو خمان كامي جمرتا لحد تفلتو خينكو كاباب تقاومتو أبتم دقفتي أتبلح كمان تاج أغراف بقومي دي جمرتي مخطكات فجسي انتي يدقفوا اللون زفلتو اي مثلا بساعات زفلاي نتزو دقفوا زلو نجر تطوي لهم كمامي وخلوا اللون مهنياتو سي نيسايا سينا ندقف دلنا ندابلو نيسايا سي يتصارر وخيلو ويكا يقاوم وخيلو افتستان دناتو تفتش كد ليومي مهنات صباح نقوها كزاوري لهم مسكدو او كي حيك قوم افتقودا وقد مالتي حالي اللومي بخالا يكون كل حجي اذا واحد information جن أنا هجرت معفن حبريتا نهج زبنا تقلنا دفينا توصل زلنا نحنا زوم فتحي لو تندر لي أتراوي نزبو كوزي نزها قفزي بحق أنيا روتو نلوت زعدم نناتنا نيلوتي حلمي نيلوتي بهجد ما زن تبارق نتوه زخنة حبريتا حزنا نهز بنا هنقربه أبتدت صباح دما نهز بنا تمقات نحبريتا كن مل بتحك إني حبريتا زيا أبز ساعة زيا مدرخت تقلب على مالتيو أبزت إنك أخ حتى ناي مهنياتو بعد سلست للدخول لسنا حبريتا حزنا له نهزبنا نخيد كين هلو نبزنا عم في التاش كدلين ناي مالتيو كاليتي نبتا سلسيتي إخ نتر بحري نبتا خاليتي كمل لسه أنت عينا خن كبرزلنا بساعة زي تي جزي ازيو اشماون دخوني خيدالو تمعبالاتات كابتا امي كل طفي خونالو حجي نحنا سي انتينا خنقبر زلنا نزلوتي نمقلط افديو ويكا طلوت نخنكونا بلوت سي نتلوتس انتينا خنقبر زلنا ندحرك بحال كوينو انا زبل مالتيو كم تازبلكم اتحبريتا بوغن هكدف تطويلو سلازلو حجي نتقاملو تهاغوفني حبريتا نهزبنا حجي ازنو نملايو عينو نملايو بحقي بحقني حبريتا ناي حزبنا صمئي ناي حبريتا نملا نحنا حجي نحنا سي حق المزرعه يتحازوا لي الامبرا بس مراسي قدام شعبي ابرخه خلوسي حزب ايرتراند حد فلتو خوينكم تحابيو سنتا يزب نيرو زوم دق ناس كم زخوينوم الو يدزارو نيرو خابس دراي جامير كمالتي حجي بس مرا خلخو انا جن اب ايرترا خلخو سنتا يلو يدزارو زوم تقاومتي يلو يدزارو كاب نفسكم مسكرو مالتي حجي اذا شمنا كاب زوم تقاومتي نابدقنا نغيرا الساعه زي نحنا شمنا كاب تقاومتي نابدقنا نغيرلو غزي اذا مدرخ زين نتقاملو نحنا ناي حزب مخنا ناي حزب تركتا لبي ننصبارق مخنا نحنا حتونان دليتنان ناي ارترا خنتات ناي حزب ارترا خنتات نمحياش مخانو اب الساعه زي بنطرن حزبنا نمحلالفلو ساعه سلازخونه بز منجدز ان حزبنا حبريتا نسنقو ننقحيو أمور داتا نحنان هزبنان كينا نتلو تخنقونا تصفوينا ولحن تخال إنه قرأي تتشبهيو
እዚ ካልእ ከምዚ ከበርቲ ነገር ከቢድ ውግእ ገለ መላ ኣይትፀበየ ብሰዓት እዚ የለን ከምታ ንሶም ብሰላሕታ ድወሩና ደሎ ንሕና ንህዝብና ኮይና ከዓ ኣብኣ ከለና ከምቲ ዝንብለኩም ዝፀናሕና ኣነ ንውፉይን ማለት እዩ ከምቲ ናይዞም ህዝብታት እዚኦም ተመክሮ ኢሳያስ ኣብ ትልሙን ኣብ ሕልሙን ከይበፅሐ ከሎ ክኩለፍቲ ኮይኑ ንሕና ንህዝብና ምንጪ ናይ ሓበሬታ ምንጪ ናይ ትብዓት ምንጪ ናይ ሞራል ምንጪ ናይ ምንቅቃሕ ንኽኖ ብድሕሪኡ ንድሕር ዳኣቲ መስመር ከምዚ ኮይኑ ስጡም ኮይኑ ኢሳያስ ኣብዚ ወላ ሓንቲ ዘኣትዎ ነገር የለን ማለት እዩ። ኣብዚ ሃጓፍ ተረኪቡ ጥራሕ ኢትዮ ኢሳያስ ውትፍ ውትፍ እንዳበለ ንዓና መንገድና ደግባኸረና ንሕና ነቲ መስመር ኣብ መንጎናን ኣብ መንጎ ህዝብናን ዘሎ ከምዚ ጌርና ስጡም ንግበሮ። ኣብ መወዳእታ ሓንቲ ፅፊዒታ ንኢሳያስ ተኣኽሎ ጥራይ ግን ንሕና ብንፅህና ንህዝብና ናቱ ትርክታ ልቢ እንዳንፀባረቕና ንኺድ ናይ ሓበሬታ ፅምኣቱ ድማ ነርወየሉ ጥራሕ ክብል ትኽእል ማለት እዩ። እዛ ካልእይቲ ነጥቢ ምናልባሽ ኣገዳሲታ ኣይኮነትን ክትብሉ ትኽእሉ ይኹም ገለገለ ይኹም ንዓይ ግን ብዙሕ ግዜ ዳሓስበሉ ብዙሕ ግዜ ደስተንትነሉ ግን ከዓ ብዙሕ ኣድሬስ ክኸውን ዘይከኣለ ነገር ኮይኑ ረኪበዮ ኣብ ፍርያት ስነ ጥበብ ናይ ሃገርና ይኹን ናይ ካልኦት ሃገራት ብፍላይ ግን ናይ ሃገርና ብፍላይ ኣብ ደርፊ ህዝቢ ኤርትራ ክብል ይኽእል እየ በርከቲ ዝበዝሐ ኣካል ናይ ማሕበረሰብ ኤርትራ እዩ ከምኡ ዓይነት ስጉምቲ ዝወስድ ዘሎ ናይቲ ስራሕቲ ዘይዕግበቱ ኣብቲ ስራሕቲ ዘለዎ ዘይዕግበት ንምግላፅ ብዝተፈላለየ መንገዲ ስምዒታት ክገልፅ ፀኒሕሎ ዲስላይክ ብምግባር ኣብ ዩቱብ ከኬድካ ከምኡ ድማ ርእቶታት ኮመንት ብምፅሓፍ ማለት እዩ። ኣብቲ ኮመንትታት ንፅሕፈሉ ዘለና ቋንቋ ቁሩብ ካብ ስነ ምግባር ካብ ኣገባባት ናይ ሕብረተሰብና ዝወፀ እዩ። ብዛዓት እዚ ብዝተፈላለየ መንገዲ ክብርታትና ክነምልስ ኢና ንቃልስ ዘለና ኣንፃር ኢሳያስ ኢና ንብል ዘለና። ስለዚ እንተኽኢልና እቲ ኢሳያስ ኣብ ርእስና ዘእተዎ ዓይነት ኣካይዳታት ምግላፅ ሓሳብ ኩሉ እንተኽኢልና በብቁሩ እንዳደርበናዮ ንኽእል። ምክንያቱ ንኢሳያስ ንቃለስ ኣለና እንዳበልና ከምቲ ኢሳያስ ዝደልዮ ክንኮኖ ዝደልዮ ዓይነት ሰባት እንዳኾና መልሓስና ብናይ ኢሳያስ ዓይነት ቋንቋ እንዳሓፀብና ክንከይድ ክንፅቡቅ ኣይኮነን። ምክንያቱ እዩ ድሕዳ ከምቲ ዝበልኩኹም ቅድሚ ሕጂ እዩ ንሕና ንነፍስና እንዳሃነፅናያ ብዝኸድና መጠን ንሕና ንነፍስና ናብቲ ክብርታት ናይ ህዝብና እንዳእተናያ ብዝኸድና መጠን ካብ ኢሳያስ እንዳረሓቕና ኢና ንኸይድ። ኢሳያስ ካ ዲስኣፖይንትድ እንዳኾነ ወይ ከዓ ዘይዕግብ እንዳኾነ እዩ ክኸይድ ብኣና ማለት እዩ። ምክንያቱ ትፈልጡ ኢኹም ኢሳያስ እንድሕር ደኣ ኣብ ኤርትራ ሊና ናቱ እሱራት ናቱ ሕዩራት ባራእዩ እንተደይ ኮይኑ ብዚ ስደት መፂናው ብነዊሕ ፈትሊ ዝተኣስረ ደርሆ እዩ ክገብረና ዝደሊ ነይሩ። ስለዚ ከምኡ ዓይንኹን ካብ ክብርታት ኢሳያስ ንውፃእ፣ ካብ ክብርታት ናይቲ ኣብ ኤርትራ ደሎ ስርዓት ንውፃእ፣ ናብ ክብርታት ሕብረተሰብና ንመለስ፣ ናብ ውርዚና ሕብረተሰብና ንመለስ፣ ናብ ቋንቋ ኣቦታትናን ኣዴታትና ንእቶ። ወላ ርእቶ ክትብ ከለካ እውን ነቲ ርእቶ ትህቦ ሰብ ድሕር ደኣ ፀኒፍካዮ ይኮንካን ክተስምዖ ትኽእል፣ ብነጥቢ ግን ድሕር ደኣ ሃሪምካዮ ኢኻ ክተስምዖ ትኽእል ማለት እዩ። ስለዚ በጃካትኩም ኣብዚ ንጠንቀቅ። ኩሉ ግዜ ኮመንት ኣብ ንህበሉ ግዜ ወላ ንሓደ ንፀልኦ ሓሳብ ብሓሳብ ንግጠሙ ካብኡ ዓወት ሓዊ እተዋ መርዛ ላይቭ ንስኹም ብፍላይ ዞም እንዳ ዜና ዝነበርኩም ሲ ክትኣትዋ ኣለኩም በርዛ ላይቭ ዳ ንሕና ከማን እንደፊርናዮ ዘለና ሕጂ ቦይኮት ክንገብርን ከለና ቦይኮት ምግባር ማለት ንሓደ ዘይትፈትዎ ነገር ወይ ከዓ ክትቃወሞ ዝደለካ ነገር ብምሕራም ኣብ ምዕቡላት ህዝብታት ብምሕራም ንዕኡ ፈፂምካ ብዘይምትንካፍ ዝግበር እዩ። ንኣብነት ማክዶናልድ እንድሕር ደኣ ፀሊእካዮም ብዝኾነ ይኹም ምክንያት ወይ እውን ናይ ሓንቲ ሃገር ፍርያት እንድሕር ደኣ ዘይፈቲኻዮ ነቲ ፍርያት እቲ ወላ ብጌጋ ከማ ኣይትገዝኦን ኢኻ ጠቕላላ ማለት እዩ ጠቕላላ ኣይትገዝኦን ኢኻ። እዚ ንሕና ንጥቀመሉ ዘለና ቦይኮቲንግ ግን እዚ ንሕና ንገብሮ ዘለና ቦይኮት ሲስተም እስካ ሓንሳ ፅንሕኒ ሰላመይ ክሪኢ ኣለኒ ቸክ ይገብሮ ኣለኒ ብዚ ፓብሊክ ኣሎን የለ ፓብሊክ ግን ኣሎ መስለን እንተለይ ተጋጊ ሬታ ሓንሳብ ግዜ ሃብ በዚ ገይረ ቸክ ይገብሮ ፓብሊክ እዩ ደሎ ሰላመይ ያ ፓብሊክ ኣሎ ሓቂ እስከ ገለ ይኹም ፓብሊክ ኣሎ ወላስ ፓብሊክ የለን
ያ ኢትስ ፓብሊክ ሀቅ ዘረባ ፓብሊክ ቸገረ እዩ እዩ ፓብሊክ እዩ ዘሎ ኦኬ ሕጂ ቦይኮት ክንገብር ክንብል ንሕና ኤርትራውያን ብግርህና ማለት እዩ ምክንያቱ ኣብ ቦይኮቲንግ ብዙሕ ክስታይ ፀናሕና ብዙሕ ማለት ቦይኮት ንገብር ኣለና ኢልና እውን ኣይኮና ጀስት ስምዒትና ንክንፀባርቕ ኢልና ኢና ንገብር ሕጂ እዛ ናትና ቦይኮት ኣገባብራስ ከመይ ኮይና መሲልኩም ናይ ማክዶናልድ መግቢ ጨልዑ እየ ትብላ ኣለካ ናይ ማክዶናልድ ምግቢ ኣይፈትዎን እየ ፀሊአ ዩ እየ ትብላ ኣለካ ምስ ሕጂ ፅልእኻ ንምግላፅ ስንታይ ትገብር መሲልኩም ማክዶናልድ ትኸይድ ማክዶናልድ ኸይድካ ምግቢ ትእዝዝ ምግቢ ኣዚዝካስ እንታይ ትገብር መሲልኩም ነቲ መግቢሲ ከምዚ ጌርካ ኣልዕልካስ ኣብ መሬት ደርቢኸያ ትወፅእ በቃ ሪኢኹም ገዚአ ደርቢዮ ኸይደ ትብሎም ማለት እዩ ማክዶናልድ ሓንቲ ንእሽተይ ነገር እዮም ድኸስሩ ሓደ መከረኛ ሰራሕተኛ እናቶም መፅኡ ነታ ምግቢ ክኩስትራ እዩ ተወዲያ ማክዶናልድ ካልእ ቆል ሓንቲ ዝኸስርዎ ነገር የለን እቲ ሰራሕተኛ ኖርማል ደሞዝ እዩ ዝቕበል ኤክስትራ ደሞዝ እውን ኣይቅበልን እዩ ኣካል ስርሑ እዩ ካሳ ናይ ማክዶናልድ ግን ተወሲኩሉ ማለት እዩ ሕጂ እዛ ቦይኮቲንግ ሲ ናትና ከምኣ ኮይና ከምዚ ማክዶናልድ ኣትኻስ ምግቢ ገዚእካስ ትመግቦም ግን ኣይበልዖን ኢልካስ ደርቢካዮ ትወፅእ ከምኡ ኢና ንገብራ ደለና እዚኣ ኸስ ንዓኻ ደይኮነት ስምዒትካ ትገልፀልካ ደላስ ንማክዶናልድ እያ ተርብሓካ ተርብሖም ደላ ሕጂ ስታይ ክብሉካ እዮም ማክዶናልድካ መዓልታዊ በል እንዳመፀኻስ ከምኡ ጌርካ ገዚእካ ከይድ ክብሉካ እዮም ማለት እዩ ምክንያቱ ሓንቲ ኣይስምዖምን እዩ ንሶም ንዕኦም ደገድሶም እንታይ እዩ እቲ ሳናቲም ካባኻ ድረኽብዎ ጥራሕ ኢኸገድሶም ሕጂ ንሕና ከዚ ዩቱብ እንዳኣተና ንገብሮ ዘለና ቦይኮቲንግ ሲ ናብኡ ገፁ ቀሪቡሎ ማለት እዩ ሕጂ ሲ ኣብ ዩቱብ ዝግበር ክፍሊት ናይ ገንዘብ ብቪውስ እዩ ብመጠንታ ንስኻስ ከፊትካ ዝረእኸያ ነታ ደርፊ ድያ ድራማ ድያ ብዘየገድስ ማለት እዩ ሕጂ ዲስላይክ ክትገብር ኢልካ ድኸድካስ ገንዘብ ትህቦም ኣለካ ንዕኦም ፔኒ ገንዘብ ትኸፍሎም ኣለካ ሕጂ ቦይኮቲንግ ኩሉ ግዜ ቦይኮቲንግ እዩ ክኸውን ኣለዎ ንኣብነት ሲ ተቃወምቲ ከለዉ ሓደሓደ ግዜ ሲ ኣብቲ ፌስቲቫላት ናይ ህግደፍ ይኸዱ ማለት እዩ ተረዲኩምኒ ኣብቲ ፌስቲቫል ናይ ህግደፍ ይኸዱ ምሽ ኣብኡ ኣትዩ ኣድኣቱ እንታይ ደኣ ክትገብር ክድካ ተቃዋሚ ክንካ ንዲካ ተኢልካ ምስ ክፅርፎም ኢለ እንደ ኸይደ ይብሉካ ብልክዕ ኣጋጢሙኒ እዩ እዚ ኣብ ሂወተይ ክትፅርፎም ኢልካ ኣትኻ እወ መእተዊ ክንደይ ከፊ ኢልካ ክንዲዚ እንታይ ክሓንሽሽካ ኣብ ውሽጢ ኸድካ ከምዚ ከምዚ ገዚአ ስዋ ረኺበ ኡ ስዋ ሰተየ ሞ ንመን ኣርቢሕካ ሽዑ ክንደይ ሰብ ፀሪፍካ ብምሉኦም ኣብኡ ለካ ኸመ ፀሪፈ እዮም ስዋ ሓንሽሽካ መእተዊ ከፊ ኢልካ ኣብዝታት ከዓ ነለ ናቶም ማዕተብ ኣብዚ ገይሮም ኢልካ ሕጂ ሲ ጠቕላላ ኢኻ ቦይኮት ደይገበርካዮም ወይከ ጠቕላላ ኢኻ ፅልእኻ ደይገልፅካሎም ንህግደ ፍቕሪካ ኢኻ ገሊፅካሎም ገንዘብካ ርሂፅካ ደምፀኻዮ ገንዘብ ኣሕዋትካ ድግረፉሉ ኣብ ኡፍታ ዓዲ ኣሕዋትካ ድቕጥቀጥሉ ንኣሕዋትካ ዝውዕል ጠያይቲ ዝግዝኣሉ ገንዘብ ኢኻ ንህግደ ፊድካዮም መፂኻ ትብሎም ማለት እዩ ሕጂ ቦይኮቲንግ ከምኡ ይኮነ ከምዚ ምሽ ፀርፍሞ ዝገደፍና የብልናን ኣጣል ግን ወሲዶም መንዚ ዓይነቱ ንገብሮ ኣለና እንታይ ሞ ትርጉም ኣለዎ ንክትፃረፍ ኢልካስ ገንዘብ ትኸፍሎም ክትፅርፎም ኢልካ ገንዘብ ትኸፍሎምን ሰባት ዋ ኩሉ ግዜ መፁ ክጥረፉ ገንዘብካ ክኽፈሉ ማለት እዩ ጌጋ እዩ እዚ ሕጂ ድሕዳ ቦይኮት ክትገብሮ ኮይንካ ንሓደ ውፅኢት ስራሕ ሪፖርት ግበሮ ኣብ ዩቱብ ኬድካ ንድሕዳ ዘየገድሰካ ኮይኑ ንሕብረተሰብካ ዝትንክፍቲ ኮይኑ ሓቂ ዘይኮነ እንተኮይኑ ሪፖርት ግበሮ ኣብኡ ሪፖርት መግበር ኣለኩም ከይድ ከፈትኩም ኣብኡ ከለኹም ሪፖርት ግበሮ እንተደይ ኮይኑ ኣይትኽዱ ናብ ገፁ ኣይግድሰኩምን እዩ ከይድኩም ኣይትረኣይዎ ጠቕላላ በቃ ግደፍዎ ብድሕሪኡ ኣታዊኦም ካብ ፌስቡክ ይንሶም ካልኦል ሓንቲ ኣታዊ የብሎምን ኦኬ ካልኦ ከዓ ኮንሰርት ገይሮም ከዓ ገንዘብ ክረኽቡ እዮም ማለት እዩ ሕጂ ሲ ቦይኮት ክንገብር እተኮይና ብኣፍልጦ ንግበሮ ድሕሪ ኣትደርፎ ክንሰምዖ ደሊና ከዓኒ እንታይ ሞ ትርጉም የብሉን ገንዘብ ትኸፍልዎም ስለ ዘለኹም ሲ ሕማቅ ኣይትሰርብኡ ከድኩም ምክንያቱስ ገንዘብ ኢኹም ትህብዎም ዘለኹም ብላዕሊ ስለዚ ብኣፍልጦ ንግበሮ ኣናብኡ ከድኩም ኣይትረኣዩ ደርፎም ክብለኩም ኣይክእል ደርፊ ካሊእ እዩ ናይ ፖለቲካ ስምዒት ካሊእ እዩ ግን ተርብሕዎም ከም ዘለኹም ዋላ ኮመንት ፀርፊ ተፃሓፍኩም ሲ ንዕኦም ረብሓ ኢኹም ትገብርሎም ዘለኹም ክብለኩም የደለ እዚ ጥራሕ ግን ኣይኮንኩም ክዛረብ ሕጂ ብኣና ወገን እየ ክዛረብ ፀኒሐ ብኦኦም ወገን ከበዞም ስነ ጥበባውያን ወገን ንሰሙን ኤርትራውያን እዮም ስለዚ ንዕኦም ንርእቶ ይክህቦም ኣለኒ ማለት እዩ ኣነ ዝተረኣየ ንርእቶ ነቲ ሓደ ጥራሕ ኣይኮንኩም ትህብ ንኩሉ ሰብ ይክብደለኒ እዞም ስነ ጥበባውያን ኤርትራውያን እዮም ኣብ ዝበዝሐ ቃለ መጠይቃቶም ከም ዝሰማዕናዮ ናይ ህዝቢ ምዃኖም እዮም ድሕብሩ ንህዝቢ ከንፀባርቑ ከም ዝደልዩ መስትያቶም ድማ ህዝቢ ከም ዝኾነ እዮም ዛርቡ እዛ ቃል እዚኣ ብፍላይ ደጋግምዎ እዮም ኣይትኽእልን ኢኻ ሚልሓ ወይ ከይሰማዕካ ዲስላይክ ክትገብር ኣይትኽእልን ኢኻ ድሕር ዳኣ ነታ ደርፊ ከፊትካያ ትውላዕ ባዕላ ኣትኻ ይኮንካ ንትውልዖ ባዕሉ እዩ ድውላዕ ንድሕር ዳኣ ነቲ ደርፊ ሰርች ጌርኩም ረኪብኩምሞ ባዕሉ እዩ ድውላዕ ወላ ሕጂ እውን ክትፍትንዎ ትኽእሉ ኢኹም ኦኬ
حجي اندحر دقا قنزوم سنة طباباوان نحنا مستياتنا هزبيو نحنا ناي هزبينا نحنا ناي هزبي تركتا لبينا ننتبار زبلو خوينو زم سنة طباباوان زيوم كل جزي نزغال زي كرس عوي بلوم مهنياتو هزبي خا كل جزي في اللاين سنة طباباو وطق زبالة سلازو خونا كابتي ترا حبرة تسب كل جزي يزع الزبو كندا ايتيوبيا هزبي بويكوت جيروم بعجبة بوقعي نهزبي غريتا زبلو الله كيدكم رأيوا ما بيتبع بزوحات قال يوم ببوليتيكا ستتح حزة قال يوم كاب خالنا قال ستتح حزة مالت بخبرتها ستتح حزة قال خالة وات يوم كأنه هزبا بسرعة غريتا يبلو بويكوت مس قبرهم هزبا نعير ترى سنة بابا وين كان داي قبرو أنا يكون كون جيري أنا تا فيديوز أنا يكون كون سغيلي يبلو جي جاي سقال سقال لا خالي سقال لا سي نمنتا ايو حزب بويكوت غيروا الكادو اخت حسباي متقبان انا سي بزعبات بويكوت مكبار بزعبات ديسلايك مبزح كو يكون النعيك عاد انو نيرو خمسنا طباباوي تمالي تمالي حزبي مستياتي يبلز كمزنا برسنا طباباوي متا تطو يخبل نيروني حزب سلمتا يتقلي واذا سرح زيا تحدا حزب خوينو مستياتك مستياتك يحسوني بعلا خي اخت مال تمال مستياتي حزبي يوتبل نيركا سلازي وازم مستيات دامتا خوينين حما قال لخاز بلندو لنا سجت كن بلكن كن لنا اها تركتا حزب خامن صبر اقدو دا شتت لي وات ايدي دا خمسنا وا انت بويكوت كون اخا تشغرو خاي كونن كو صلي كاتسب وي كا كدان كاي كونن كو صلي نز كله ديسلايك زي بكارلو نت فر نغر نايت سراح يصلي دولو وي زغبر كايو وي زهاب كايو مل اخت سلا زول لاين با حزب ناس يچغرو صلي وي غلي كونن نز كله ديسلايك ده استوعلو نز خون يخون ديسلايك ده هو سبز بسحه سلامن تايو لنا انت حد امر ميرنا افره نغر امل اختي سلازسي سب ندحد اديس لايك بخمزه عقن ندحد ابزي حلكاسي ناف حزب دم تصون يبل كان ندحد بزعبات سراح زي تزارو كينكا بزعبات سراح يقريت علي تبل تخينكا نابتي نت سراح تقليو نعاخ اديس لايك ده هبك كسب نابتي نت سراحتي فره نغرو مقبال ابيو نعاخ اديس لايك ده بتمكسب حزبي يغريتها زيت بلو طوحين كابت سراحتي نافذ بزي قربوني بالكام مالتي سلازي سي ابتخى قد سناز قبو او نقر ديكون ناسي حجون سي تدي سلايك يودا ادفر حكا دلون بر تناي تهزب رئيتو يكون ادفر حكا دلو ويكا ناي تهزب مرقاتي يكون نافري حكا مالتي نعخا سلازي ماني خاصخا تنتسيل كان لخا مالتي كابهزبي كابهزب خاي تنتسال كله قزي قال لي ام انت ارنت ناتو خالق قبر رئينا يمينا خقايحو تماليسون رئينا يمينا كومو خغبر يبلون مناتو حزبي كل غزي نباري حزبي كل غزي نباري سرعاتات كا حلفتي تمال تمال رينا يمينا مس درغي زشفرو زنبر رينا يمينا اربع سرعاتات بتحم على واحد نمنتا مالت كل غزي في لاي سنه طباباو ابكايدو مالتي نفسو ندا غمغم خيد الله نايت مستياتي زبلو حزبون جبرا ملسي ندا سمعك خيد الله مالتي حجي ابزي ابوي كوتينج سي قربت لي طباب كتر لي نايا سنه طباب وين كا بعل مالتي حزبي انت يبلالو مستياتنا يتبلون ياكم مالت مال حزب ارترا سلازي مستياتكم اندا نغركم انكلو اذا مستياتي اذا انت خوين يحما مثل زر اي ندول لكم دا سقط كتبلو لكم با مستياتي يرسح لكم كتبلو لو يتفتنوا اذا مستياتي زخر السح دبا هلاي كلني حزبي حزبي خا بعابيو كله حساو خون هاي كلني ترد ودا لكم سلازي كل جزاء تنقع غازت ليو حتى إمالتيو حجي ناتي زنبرا حسابات ودي إلهو نوي حيحيزاكم نيلو معلتي ناي وحدات سابات حساب قبلي وحدات سابات Thank you هي أبو حوية أوه سلت محنقادي ودارقا كتحنقر تالي لي خايخا صبع الله تقرين ياسي إنا لازا بويكوت تبلسي اوكي كبري يا الله مثلا نسكي كبري او عندي حر رزق الكوينو من الباش مالتي بين اكلات حزبي ايكونان كاين خوني الكامو وصيام ديالنا بدكاكو وصيام يم غبره ملسي خبوكو وصيام يم جن عرفت غبره ملسي
بزعبات ديسلايكن كومنتن يو نيرو امبر بزعباتي مخنيات ويكا سلامنتاي نابو تبتيحو كن اي دهزس وانجدي فمونعو امبر هزب خمزة خون ناس فليت اما لو سو مناجغة اوكي اي ثينك كبر اي استعموني مثلا كدول ويك زارب من الوقت حجي بعلو خمزة دولكم كل التاسبات كقبلكم ايه لكن استيو اللي خنن ديهن لو معلتي لكن استيو خسام عدالي اللي اخا عساتا في خونا لو نخل سب ديك انستيو من اللهن اي ثينك من الله قال انستيت كتزار بتخل وي في غادي غاز خونات كدول لكم كدول لكم اوكي نايم ود دخلت تليفونات قبلت تخيلكم دولو اسكا سلام على مسلم سلام كما جمرت ام سام سانير سلامك دوله الكي هو باس تخلو اختكوني اوكي اوكي سلامك عاد الكي غريتها صار كلام عندي اجمل سلامي سلام ناي سرح ساعتي كبر لك تشاو اوكي فيبولا مسلني فيبنك دوله الكي خلي يا جن حوي وفي مسانا مسينيرو قد أم حج أتي خمس لني جنبتي قدح تسمعوا تخلي خمسة نام سينيرو وفي أيدم سوني إز فيديو سو أو أختري أو خمالتي أوكي هلا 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 في بيت الدين رجعت يا نام سلاني ده كان اشتي بساعات الزي قال لي انك قال عايده كسا قال لي ان قال اس لازم هنا اجي ما سوري سلامي ابصرح نركي هيرك اتي ايه مره نايم وداتا كدول لك ايه مالك نايم وداتا تدوالي تي خصخي انت يمشي جيز يمشي ولا كان مساي مسا حمدي ها بجي تشو مسايد مسخ مسايد مسخ مسيل مسايد مسخ شكرا يلا اوكي حنت خاطن زعباتك مو خط حزاكي اب ار ايتو تبي اشاره ابزي ناي ارت برودكتس ناي ارتراوين في الرياض سنة بيبسي قال قال نعانا كم حزب في لايك ان تقاومتي زقط ويون نتي حق ان يكون النت ناي حزب ارترا زي قال صراحه ناي ارت مسنري اي بويكوت كنجبر كم حزب ندلل لنا جينك أت بويكوت أجابة برا كا ردي إيت زغورلو تملي سنة خنك أمو زد لنا سرح زرب بحي خونا لما بزعوا بويكوتينج أنت كتب لي مدال أخي زبل حتو أوكي في أبزغ ستايكوا تمسي اللي بسماري أبزغ لي تكنيكال نجرات كنت في جون سبت سنحكو في ناي جنزبة تعتاتوا على ناي يوتيوب بزح أمري بلين تبي قرم جنزب تو تي كليك دي جنزب زبلو ولا تلايك دي أحب نوكلو جنا أنا كنت كم أول بار ولا ون تي كنت تهنا عن الصندوق كنا I think بتشوفوا فات كمان كنت قرم أنت زغلتم سنة بابا يعني أكن دي بتصرفي أكن دي بمتحال وين جل زخوت استخال متن بحنا سمعتي نتم سنة بابا يعني نقفوا مخاط يا وحنا عطوا بحنا عطت رأي أخانا في نقطة مسمرت وومبر ندهر كانت سرعة بزي في ال تقف خون كا ويندما تدخل خون كا ويندما تبقى شو خون كا نحنا نتايو بزي كذي نتاي نبر بزي لك تسمع حفتي بقفنا ده أخوي نومبري كابتن أي تي سرعة بحال خوات سندلي نبر ما بزعت كذي تنه كايلو ستايجن كانت سرعة بزي في الاتيكس ينتقم اوه هكي بكت نايت سرعة بس اتيكس ينتقم اوكي يا هابون وطا وحنا عطو في جين تايو اتي حرقان اللون ديو اتي نايب حكي اتي وحرق اللنان ديو وحنا عطو صباعي فدينا نهجرف يا رب حقلا نحنا بنحنا تهساسي ناينا يا قلت كتن
ክትስጥሕ ኮይና እቲ ንህና እናኣቕፈ ይኹን እቲ ንህና ተሃና ንፃእኹን ካብ ብሂጂ ክጅምሮ ኣለና ባሕንግሮ እቲ ንተኽላ ሃገር እንታይ ኣክትከውን ትደሊ ንደልያ ፅባሕ ንሪኣ ነታ ኤርትራ ፅባሕ ብንሪኣ መገዲና ክንጅምሮ ዘለና ተቃዋስና ማለት እዩ ምክንያቱ እቲ ፅባሕ ንምናይ ኤርትራ ካብ ሃብሮ ክትመፅ ይትኽእልና ካብቲ ንሕና ሎሚ ንዘርኦ ኣያ ክትበገስ ሎሚ ንዘርኦ ፅባሕ ክንሓብስ ኢና ከምኡ ንድሕር ክኸውን ኮይኑ ክንደ ማፀርፍታት ድዩ ብናዓቅ ድዩ ገለ ዘለዎ ብመገዲ ክንዲ ንግስጦም ነቶም ስነ ጥበባውያን ብሩ መገዲ ካልኣይ ከዓ ርጋተይ ቦይኮቲን ቃል በቃሉ ንምግላፅ ንሓደ ዘይትደልዮ ነገር ወይ ከዓ ንሓደ ንዓኻ ኦፈንድ ዝገብረካ ነገር ጠቕሊልካ ምሕራም እዩ ኣብ ምዕራባውያን ማለት እዩ ኣባ ናብ ኤርትራውያን ግን ከምኡ ኣይኮነን ኣብቲ ፔጅ ተኣቱ ገንዘብ ዝረኽብሉ መንገዲ ቪው ትገብሮ ነቲ ስራሕ ብድሕሪኡ ግን ትፃረፍ ማለት እዩ ትታሕቲ ኮይንካ ወይ ከዓ ዲስላይክ ትገብር ሕጂ እዚ ግን ቦይኮቲንግ ኣይኮነን ሕጂ ሲ ኣብዛ ናይ ቦይኮቲንግ ጉዳይ ሲ እንታይ ክግበር ኣለዎ ኢል ክትሓስብ ማለት እዩ ግንድማ ብከነ ጥራሹ ዋላ እውን ኣስዕቡ ዝመፅእ ጥበቦም ክስታይ ማለት ስኒ ፎሎ ኣብ ኣይትገብሮም ይሰምዕዎ ኮ እዮም ዘይሰምዕዎ ይኮነ እዚ ደርፍታት ናይቲ ምስተስራዓ ዘሎ ክስታይ ዝበሃል ኣነ ግን ሓቂ ኣይሰምዕኒ ኣይሰምዖምኒ ዋላ ክትሰምዖ እውን ኮይ ትኽእልኒ ኢካ ትደርፊ ትደርፊ ስ ክትሰምዖ እውን ኮይ ትኽእልኒ ኢካ ዋላ ጥዑም ደርፊ እውን ከውፅ ይክእሉ እንዲኦም ሕጂ ንኣብነት ባህላዊ ድ ወተበር ኣነ ብዙሕ ኣይኮንኩን ኣብቲ ናይ ሙዚቃ ዓለም ብዙሕ ኣይካታትኒ ኣዝዩ ዝምስጠኒ ደራፋይ ወዲ ካብ እዩ እቲ ካብኦ ደርፍታት ዋላ እውን እቲ ናይ ቀደም ሰምዐ እየ ግን ኣነስተኒ ንዕ ባይካት ክትገብሮ ንክደሊካ ነቶም ኣብ ጎንካ ዘለዉ ስነ ጥበባውያን ንኹም ክትዕብዮም ክትትክል ኣለካ ምርኣያ ክትከውን ኣለካ እስኻ ከም ተቃላሳይ ወይ ድማ ከም ናይ ሎብታ ሃይሊ ከምስኻ ዘለዉ ክትዕብዮም እንድሕር ጀሚርካ ትረደክኒ እሶም መሬት ዘብጡ ብብዙሕ መገዲ ከዓ ንዕም ክትዕብዮም ትኽእል ኢንፋክት ሰምሃራይ እዚ ጥርናፌና ከም ኮሚኒቲ ድዩ ካልእን ካልእን ኣገዳሲ ንብሎ እዚ ንከለ ክንዕቢና ምክንያቱ ስነ ጥበብ ተራለዎ ሕብረተሰብ ዋላ ስደት ነገራት ክንዓቢ ንኽእል ኢና ንስታት ትገብር ብጣዕሚ ተገጢእና ስለ ዘለና ካብ ስራሕ ወፃእ ክንገብሮም ድሕር ኮይና ቶም ምስቲ ስርዓት ዝዳናገፁ ዘለዉ ስነ ጥበባውያን ነቶም ምሳና ዘለዉ ጥራይ ክንዕቢ ኣለና ብሃናፀ መገዲ ኸነ ነቲ ሓደ ትስዕሩ ክልቲኻ ናይ ውድቀት መገዲ ንድሕር ትኸይድ ኮንካ ግን ብልጫ ይብልካ ውን ከዓ መክሰብ ይብልካ ፅቡቅ ኣምሲና ኣንደበት ናይ ሓፂር ግዜ ሾርት ኖቲስ እዩ ነይሩ ንዶ ግን ፅቡቅ ኣምሲና እግዚኣብሔር መትክል ዳሓኒ ዘይተመደቡ ስራሓት መፅኦም ሕጉስ ኢለ ነረ ናይ ክመፅእ ምስ በልኪ ፀገም ሻባሸብ እንዲ ዘሎ ተበፂሕና ከዓ ፅቡቅ ነይሩ ሓኒ ኣምላኽ ብሩክ መዓልቲ ይግበሮ ንመፅእ ኢንኸውን ጥሮት ግበር ሓራይ ቻው ርጋተይ ናይ መወዳእታ ቴሌፎን ክድውለ ምክንያቱ ተን ዛዕባታት ኣዝየን ፀበብቲ እየን ክገፍሓኸ ኣይደለክዎንን ሓቂ ንምዝራ ምክንያቱ ኣብ መዓልቲ ላይቭ ኣምናኣተወሉ ከምዚ ጌርና ሓሳባትና እንዳጠርነፍናዮ ክንከይድ ዩ ፅቡቅ ኣብቲ መንገድና ምእንቲ ክሕግዘና ማለት እዩ ትምኒት ደውሉ ለይላ ትንፀኒሓ መስለኒ ትምኒት ኢና ትምኒት ገብሪ መስቀል ሄይ ትምኒት ኢና ከመይ ኣምሲኺ ከመይ ኣምሲኺ ኣነ ፅራ ዚ ሶሪ ነገሩ ሙጊ ኣት እዋ እዛ በልክያ ናይ ቦይካት ምግባር በልክያ ግን ኣነ ኣክሽዋሊ ነዚ
ገንዘብ ሃሪፎም ዝናብ ሽግር ከሎ ደርቢኦም ገንዘብ ስለዚ ድደለዩ ኢምፖርታንት ኮይኑ ስለተጠቀሞ መሰሎም ስኒ ነቲ መንግስቲ ጠጠው ከብሉ ንዓቶም ክሕሸም ክብሉ ነቲ ህዝቢ ደርቢኦም ከምዚ ምግባሮም እዩ ዝዛዕ ታሪክ እዩ ፀሊም ታሪክ ነዚኣቶም ዲስላክ ረስማ ደይኮነቲ ቶታሊ ሸርገይ ምግባሩ ከማ ንዓቶም ጥራይ ከማ ደይኮነስ ወላ ነቶም ናካቶም ደገፊ ኢሎም ሃሉ ዝብዕሉ ኣብ ፌስቡክ ገለቲ ሸር ከማ ናይ ትገርዎ ጀስት ኢግኖር ደን ኦትገደ ሸር ንሕና ንኣታቶም መልስታይ ንኣድቨርታይዝ ክገብረሎም ዘለና ሸር ክንገብሮም ከለና ያ ናይ ብሓቂ ንስ እዩ ያ ስኒ ኣብ ኣሕፅር ኣቢለሲ ሰያ ክብል ዝኽእል እዚ ትገብሮ ደለዉ ደይር ሳዕ ነገር እዩ ፎርጊቭ ትገብሮ ዓይነት ኣይኮነን ካብዚ ድኸፍእ ታሪክ የለን ህዝብና ብድኾዶ ይጠፋእ ኣሎ ብከሉ ብሊብያ ድዩ ብትግራይ ድዩ ኣብ ኩሉ እዩ ዝጠፍእ ዘሎ ኣብዚ ደውደ ይበለ ኤርትራዊ ኩማ ክቆፀር ይብሉ ኣብ ናካቶም ፓሪ ድዩ ውራይ ሃሊካ ንኦም ዝጠልም ድዩ ቶታሊ ብተርፊ እዩ ዘለዎም ብስጋዕ ክንደይ ውሂኮም ዘሎ ሰብ ክርድኦም ክኽእል ኣለዎ ሃዎ ባህሊ ካብዚ ዝኸፍእ ድመንቲ ነገር የለን ክቡል በቃ መሬትና ዘቢትና ዘለና ያ ናይ ብሓቂ ትምኒት ኢና ኣኖ ያ ንሳይ ክብል ትደሊ እየ ሕፅራ ቢለ ማለት እዩ ንዩ ንዩ ትምኒት ኢና ንዩ ብጣዕሚ ኢና ንመስክናኪ ስለ ግዜ ኸ ኦኬ እንደወዳእና ኢና እንታይ እየ ክብል ደለየ መሲልኩም እዚ ሕጂ ከምዚ መይቢ ገሊኢኹም ፐርሰናል ከይመስለኩም ፐርሰናል ኣይኮነን እዚ ፖለቲካ እዩ ቃልሲ ኢና ንገብር ዘለና ንህግደፍ ይፀሊአ ኣነ ኣንፃር ህግደፍ የተሰሊፈ ዘለኹ እንዳበልና ኣፃብዕቲ ናይ ህግደፍ እንዳደገፍና ሰዓት ናይ ህግደፍ እንዳደገፍና እግሪ ናይ ህግደፍ እንዳደገፍና ግን ኣይከውንን እዩ ህግደፍ እንድሕር ድኣ ክወድቕ ኮይኑ ድሕር ድኣ ካብቲ ዘለዎ ክጠፍእ እንተኮይኑ ካብቲ መንበር እንድሕር ድኣ ሸለው ክብል ኮይኑ ኩለንትና ናይ ህግደፍ ክንፀልኦ ክንክእል ኣለና እዞም ሰባት እዚኦም ህግደፍ ኣይኮኑን ብልክዕ ናይ ህግደፍ መሰጋገሪ ኣእጋርእዮም መብዛሕትኦም ቶም ንዕኡ ዝድግፍ ወይከዓ ነቲ ናቱ ኣካይዳ ዝድግፍ ነገር ዝሰርሑ ዘለው ኣርቲስት ናባህልቲ ወይከዓ ስነ ጥበባውያን ናባህልቲ ንህግደፍ ዕምሩ ዘናውሑ ዘለዉ መናውሑ መድሃኒት እዮም ከኒና እያ ስለዚ ንድሕ ዳኣ ንዕኦም ብዝኾነ ይኹም መንገዲ ክነርብሖም ፈቲና ወይከዓ ነቲ ንሶም ኣብ ልዕሊ እቲ ዝኸይድ ዘሎ ኩነታ ባጫ ዝሰርሑ ዘለዉ ወይከዓ ዘየለ ነገር ዝሰርሑ ዘለዉ ናይ ህዝቢ ነፀብራቅ ዘይኮኑ ኣርቲስት ወይከዓ ስነጥበባ ምፅራፍ ከማ ናይ ግብኦምን እዩ ንዕኦም ዝኸውን ፀርፊ የለን ንዕኦም እንታይ ትገብሮም ቦይኮት ትገብሮም ትቆርፆ ጠቕላላ የለዉ ካባኻ ክረብሕዎ ዝግባእ ነገር ክህሉ የለን ወላ 5ሙሽተ ሳንቲም ትኹን ወላ ሓንቲ ቀያሕ ሳንቲም ትኹን ካብ ህዝቢ ኤርትራ ክረብሑ የብሎም እዞም ሰባት እዚኦም ምክንያቱ ዕምሪ ናይ ህግደፍ እዮም ደናውሑ ደለዉ ናይ ህግደፍ ውራይ እዮም ደሳስዩ ደለዉ ህግደፍ ተዘይኮኑ ሰዓት ህግደፍ እዮም ህግደፍ ተዘይኮኑ እግሪ ህግደፍ እዮም ህግደፍ ይፀልዖ እየ እንዳበልና እግሩ ክነፍቅር ኣይኮነልናን እዩ ሓሶት እዩ ስለዚ ንዝኾነ ይኹን ንህግደፍ ዘሳሰ ኣካል ንዝኾነ ይኹን ንናይ ህግደፍ ዕምሪ ዘናውሕ ነገር ከዓ ንሕና ከም ደለይቲ ለውጢ መጠን ዝኾነ ይኹን ሕድገት ክንገብር የለና ዝኾነ ይኹን ምንድንጋፅ ምስኦም ከነርኢ የብልና ጌጋ እዩ ከም ፖለቲከኛታት እውን ዓያሹ እዩ ደስሜየና ወይ ከዓኒ ባሃማት እዩ ደስሜየና ስለዚ ሲ ክሳብ ማዓት ኢና ከምዚ እንዳበልና እንዳተገራህና እንዳተዓሸና ክንነብር ክሳብ ክንደይ ኢና ከብተዘዋዋሪ ንህግደፍ እንዳኣኮለስናዮ ርሂፅና ደምፃናዮ ገንዘብ ንህግደፍ እንዳሃብና ክንነብር ክሳብ ማዓስ ስለዚ በጃኻትኩም ንህግደፍ ንፀልኦ እተኮይና ኩሎ እንትንኡ ንፅላእ እዮም ንዕኡ ብፍላይ ድማ ኣብቲ መንበር ከፅንሕ ዝኽእል ነገር ዘበለ ብሙሉእ ንፈንፍኖ ብሙሉኡ ነገር የድብለኩም ዘለኹ ንሕና ከም ህዝቢ ፕሪቨይል ክንገብር ኢና ንሕና ከም ህዝቢ ዘንቲ ዕለት ክንነብር ኢና ክሳዕ መወዳእታ እዞም ስርዓታትን ቶም ናቶም መጣቕዕትን ግን ክጠፍኡ እዮም ንታሪክን ንሕልንኦምን ድማ ተሓተቲ እዮም ንሕና ግን ታሪክ ናይ ነበላሹ ፍርቂ ፍርቂ ምፅላእ ህግደፍ ድበሃል ነገር የለን ፍርቂ ፍርቂ ምድንጋፅ ምስ ህግደፍ ከዓ ድበሃል ነገር የለን ህግደፍን ንዕኡ ዕምሩ ዘናውሑ ናቱ ኣሳሰይትን ጠቕላላ ካብ መዝገብና ክሕከኹ ጥራሕ ኢደኣለዎም ከልግሱ ኣለዎም ካባና ጠቕላላ ምክንያቱ እዚ ቃልሲ እዩ ፅባሕ ንጎይ ይብለኩም ኣለኹ ኣነ ኣብዚ ቃልሲ እዚ ሂወትና ክንስእን ንኽእል ኢና ዋጋ ክንከፍለሉ ንኽእል ኢና ብዙሕ ነገር ክንከስር ንኽእል ኢና ፀወታ ኣይኮንና ንሒዝናዮ ዘለና እዚ ካብኡ ናብኡ ናይ ክንደይ ንፁሓት ኤርትራውያን ዕድመ ኣብ ጎዳጉዲ ይበሊ ከም ዘሎ ናይ ክንደይ ኣሕዋትኩም ሂወት ኣብዛ ደቂቂ እዚኣ ኣብ ጉድጓድ ይሓልፍ ከም ዘሎ ኣብ ግምት ኣትዉ እዞም ሰባት እዚኦም ተመሊሶም ብናትኩም ሳናቲም እንታይ ይመስሉ ኣለዉ ከዓ ሕሰብዎ ብተዘዋዋሪ ንመንቲ ድግፉ ኣለኹም ከዓ ሕሰብዎ ስለዚ በጃኻትኩም በዚ ፀወታ የለን ፀወታ ብዝመስል ግርህና ብዝመስል ነገር ንህግደፍ
ገንዘብና ይኹን ግዜና ኸኣልዕሉ ኩሉ ኣሕሊፍና ኣይንሃቦ ብዝተኸኣለ መጠን ጎራሓትን ሰብ ጥበብ ንኹን ኣብዚ ናይ ፖለቲካ ቃልሲ በጃኹም። ምክንያቱ ፖለቲካ ፍርቂ ፍርቂ ክትሕዞ ይትኽእልን ኢኻ። ንለውጢ ቃለስ ኣለኹ እንዳበልካ ነቲ ለውጥኻ ዝጎስስ ነገር ክትገብር ኣይትኽእልን ኢኻ። ንመን ኢኻ ሞ ትረብሕ ማለት እዩ? ንመን ኢኻ ተርብሕ ዘለካ? ነብስኻ እንዳሃረምካ መሊስካ ነቶም ፀላእትካ ተርባሕ ኣለካ ማለት እዩ። ስለዚ ባይኮት ክንገብር ንድሕዳ ኮይና ብልክዕ ቦይኮት ክንገብር ኣለና፣ ክነልግሶም ኣለና ንዞም ሰበት እዚኦም ወላ ካብ ዝኽርና ከማ ክንገልግሱሎም። ምክንያቱ ንሕና ንበዝሕ ኣብ ሰዓት እዚ ካብቲ ንህግደት ዝድግፍ ኣካል ናይ ሕብረተሰብ ኤርትራ ንሕና ንበዝሕ፣ ንሕና ከም ንበዝሕ መጠን ከዓ እዞም ሰባት እዚኦም ብኩሉ መንገዲ ካባና ክርሕቁ ክኽእሉ ኣለዎም። እቲ ካባና ክወስድዎ ዝኽእሉ ዝኾነ ይኹን ረብሓ ክስእንዎ ክኽእሉ ኣለዎም። ብኡ መጠን ሽዑንታ ከም ዝኾኑ ከዓ ክንርኢ ኢና ማለት እዩ። ብኡ መጠን ንሕና ነቶም ናይ ደለይቲ ፍትሒ ኣርቲስት ነቶም ናይ ዝኾነ ይኹን መንቋሕቋሕታ ናይ ንቕሓት ወይ ከዓ መንቋሕቋሕታ ናይ ለውጢ ዘንፀባርቑ ስነ ጥበባውያን ሃገርና ከዓ ነተባባዕ እዮም። ኣብዚ ሃለው ኣብ ካሊእ ሃለው ብዘይገድስ ነቲ ስራሕ ንመም እዮም ንድሕር ዳኣ ናይ ህግደፍ ዕምሪ ብሚሊሜተር ተናውሕ ስራሕ ርኢና ክነልግሳ ጥራሕ እዩ ዘለና፣ ክትእለ ጥራሕ ዩ፣ ክትከስር ጥራሕ እዩ ዘለዋ እታ ስራሕቲ እያ። ምክንያቱ ንሳ ማለት እታን ኣሕዋትና ትገርፍ ዘላ በትሪ ማለት እያ፣ ንሳ ማለት እታን ኣሕዋትና ትኽትክት ዘላ በትሪ ማለት እያ። ብተዘዋዋሪ ኩሉ ግዜ ኣዚርና ክንሓስብ ክንክእል ኣለና፣ ካልኩሌቲቭ ክንከውን ኣለና ከም ህዝቢ ማለት እዩ። ካልእ ዝበሃል ነገር የለን። ሓፃር መደበይ ሓሲበ ነይረ ሎ መዓልቲ፣ ምክንያቱ ነጥብታት ጥራሕ ሒዘ መፅ ማለት እዩ። ፅባሕ ብናይ ፌቨን ሓፍትና ላይፍ ብሓንሳብ ክነምስ ኢና። እዚ መደብ እዚ ድሕሪ ሕጂ ቀፃሊ ክኸውን እዩ። ነዊሕ ሰዓታት 4 ሰዓት 5 ሰዓት ክንገብራይ ንኽእልን ኢና ምስቲ ዓቕሊ ምስቲ ዓቕሚ ምሕፃር ማለት እዩ። ግን ከምዚ እንዳበልና ሓሳብና ሓሳብ ክንወሃሃብ ኢና። ሓሳባትና ከዓ ብዙሕ ንዲ ተበታቲኑና ዘሎ እንዳጠርነፍናዮ እንዳእሰርናዮ ክንከይድ ኢና። መንገዲና ክንጅምር ኢና። ኣይ ናይ መንገዲ ተጀሚሩ እዩ ተኸይዱ እዩ። ግን ሕጂ እቲ ናይ ብሓቂ ለውጢ ከምፅእ ዝኽእል መንገዲ ምስቲ ኣብ ውሽጢ ዘሎ ህዝብና ኢድ ንኢድ ተተሓሒዝና ክንጅምሮ ኢና። ከምቲ ኣብ ጎረባብቲ ሃገራት ይኹን ኣብ ካልኦት ሃገራት ሰባት ኣክቲቪስት ኣብ ደገ ዘለዎ ስደተኛታት ምስ ኣብ ውሽጢ ዘሎ ህዝቦም ኢድ ንኢድ ተተሓሒዞም ልቢ ንልቢ ተወሃሂቦም ዓብ ለውጥታት ዘምፅኡ ንሕና እውን እቲ ለውጢ ክነምፅኦ ኢና። ጥራይ ንበገስ ጥራይ ኣብ ዓዲ ዘብፅሕ ባይቶና ዘቕውም ፓርላማና ዘቕውም ሕግና ቀዋምና ዘቕውም መንገዲ ንከተል። ብድሕሪኡ ወላ ሓንቲ ሽግር የብሉን። ደው ኢልና ጎኒ ጎኒ ክንዘራረብ ኢና። ደው ኢልና ከምቲ ዓንቶ የበየነ ዝበሎ ኣብቲ ናብትን ኮይና ከዓኒ ከም ድላይና ክንላዘብ ኢና ብዛዕባ ብዙሕ ነገር ማለት እዩ። ስለ ግዜኹም ይቐኒለይ ተስፋ ይገብር። ቀፃሊ ክንረኸብ ኢና ድሕሪ ሕጂ ከም መደበይ እንተ ኮይኑ ማለት እዩ። ነዚ መደብ እዚ ክንተሓሓዞ ኢና። ኣነ እንተደይገበርኮ እስኻትኩም ገለ ከባካትኩም ካባይ ንላዕሊ ነዚ ጉዳይ እዚ ክትዛረብሉ ትኽእሉ ሰባት ኣለኹም። ኣነ እንተደይገይረዮ ሓደ ከባካትኩም ክትሳእ ኣለዎ። እዚ ሽግ እዚ ናይ ሰምሃር ሽግ ኣይኮነን፣ ናይ ፌቨን ሽግ ኣይኮነን፣ ናይ ካልእ ሓውና ሽግ ኣይኮነን፣ ናይ ኩሉና ሽግ እዩ። ኣነ እንተዘይገይረያ ፅባሕ ሓደ ከባኹም ይግበራ። ሓደ ከባኹም ተዘይገይርዋ ሓንቲ ከባኹም ትግበራ ፅባሕ። እዚ ናይ ኩሉና ክንቀባበለሉ ዘለና ሽግ እዩ ማለት እዩ። ዝኾነ ይኹን ዋንነት ዝበሃል ነገር የለና ኣብዚ ቃልሲ እዚ። ንሕና ንቃልስ ዘለና ንናይ ሓባር ድሌት ንናይ ሓባር ረብሓ ኢና ማለት እዩ። ስለዚ ኣብቲ መስመር ብሓንሳብ ኣለና። ይቐኒለይ ብልቢ ብጣዕሚ እየ ዝፈተኩም። ስለ ግዜኹም ክብረት ይሃበለይ። ሰላም ለይቲ ተሓንሕደሩ።